እዚ ሬድዮ ስኒት ኤርትራውያን እዩ። ሬድዮ ስኒት ኤርትራውያን ብሓልዮት ደለይቲ ፍትሒ ኤርትራውያን ካብ ዲያስፖራ ዝፍኖ ናይ ሬድዮ መደብ እዩ። ሬድዮ ስኒት ኩሉ ግዜ ቀዳም ብኣቆጻጽራ ኤርትራ ካብ ሰዓት 8 ንግሆ ስጋብ ሰዓት 9 ብቋንቋታት ትግርኛን ዓረብን ብ9540 ኪሎ ሄርዝ ኣብ 31 ሜትሮ ባንድ ናብ ኤርትራን ከባቢኣን ዝፍኖ ናይ ሬድዮ ፈነወ እዩ። ሰላም፣ ኣብ ርሑቕን ቀረባን ኮንኩም ፈነወ ሬድዮ ስኒት ትከታተሉ ሰማዕትና፣ ከመይ ትቕንዩ? ናይ ሎሚ ቀዳም 16 ሕዳር 2019 ዘዳለናዮ መደባትና ጀሚርና ክሳብ ንዛዝም ምሳና ክትጸንሑ ብኽብሪ ንዕድም። ብቐዳምነት ዘለና ትሕዝቶ ከላልየኩም። ተራ ስነ ጥበብን ስነ ጥበበኛታትን ኣብ ምሕያል ደንበ ፍትሒ ዝብል ሓተታ፣ ካብኡ እውን ቀጺሉ ግጥሚ ብዓይነታ ምሕረታብ፣ ከምኡ እውን ቀጺሉ ብኣለና ሜድያ ዝቐረበ ብኽቡር ሓው ገዲም ተጋዳላይ ነበር ረድእ መሓሪ፣ ህዝባዊ ግንባር ሓርነት ኤርትራ ናይ ሓባር፣ ህዝባዊ ግንባር ዲሞክራስን ፍትሕን ናይ ውልቂ ዘርእስቱ ጣዕመ ዜማ ኣካል መደባትና እዮም። ሰናይ ምክትታል። ተራ ስነ ጥበብን ስነ ጥበበኛታትን ኣብ ምሕያል ደንበ ፍትሒ። ስነ ጥበብ ክበሃል እንከሎ፣ ኣብ ታሪኽ ወዲ ሰብ መግለጺ ፈጠራውነትን ጽባቐን ኮይኑ፣ ከም ነጸብራቕ ማቴርያላውን መንፈሳውን ህይወት ሕብረተሰብ ብምዃን፣ መግለጺ ወይ መሐበሪ ስምዒታቱ፣ ባህግታቱ፣ ሻቕሎቱን ሕልሙን ይውክል። ካብቶም ካልኦት ስጋ ዝለበሱ ፍጡራት እንስሳታት ዝፈልዮን ንምዕባለ ደረጃ ስጉምትታቱ ማለት ስልጣኔኡ ዘብርህን ይኸውን። ብዘይ ስነ ጥበብ ዓለም ኣሕዛኒትን ጸልማትን ምኾነት ነይራ ዝብሉ ኣለዉ። መልክዓቱ ብዙሕን በብእዋኑ ዝሰፍሕን ዝራቐቕን እኳ እንተኾነ፣ ብሓፈሽኡ ኣብ ስነ ጽሑፍ ከም ፈጠራዊ ስርሓት ልብ ወለድ፣ ድራማ፣ ግጥምን ስዲ ጽሑፍን፣ ንተዓዘብቲ ዝቐርብ ተውኔታዊ ወይ መድረኻዊ ስነ ጥበብ ከም ሙዚቃ፣ ትልሂትን ተዋስኦን፣ ምርኢታዊ ስነ ጥበብ ከም ስእልን ቅብኣን፣ ፊልም፣ ቅርጻ፣ ስነ ህንጻ፣ ፎቶግራፊ፣ ጥበበ ካይላ ወይ ሴራሚክስ ይሕዝ። ብተወሳኺ፣ ገለ ዓውድታት ንሓያሎ ካብዞም ዝተጠቕሱ መዳያት ሓዋዊሶም የቕርቡ። ንኣብነት፣ ሲኔማቶግራፊ፣ ስእላዊ ጽሑፈ ዛንታ፣ ኮሚክስ፣ ኦፔራ፣ ወዘተ። ንምዕባሌ ስነ ጥበብ ብዝምልከት፣ ካብቶም ዝጠንተዉ ኣብ በዓትታት ዝተረኽቡ ንህይወትን መነባብሮን ሰባት ዝገልጹ መባእታውያን ጭሕግርጋር ቅብኣታት፣ ክሳብቶም ብኮምፒተራትን ዲጂታላዊ ምስልታትን ተሰንዮም ዝቐርቡ ንክውንነታዊ ህይወት ዝቀራረቡ 3D ማለት ሰለስተ ጎድናዊ፣ ከምኡውን ዝሓደሰ ምህዞ 4D ዝተሰምየ ኣርባዕተ ጎድናዊ ፊልምታት ይሓቁፍ። ገለ ፍርያት ስነ ጥበብ ብናጻ ኣብ ጽርግያታት፣ ራድዮን ቴሌቪዥንን ወይ ብትሕት ዝበለ ዋጋ ክርከቡን ክውነኑን እንከለዉ፣ ካልኦት ብውሑድ ቁጽሪ ይኹን ደኣ እምበር ብኣዝዩ ልዑል ክብሪ ዝግዝኡ ቅብኣታትን ብሚልዮናት ዝሕተሙ ልብ ወለዳዊ ወይ ካልእ ፈጠራዊ ስርሓትን መጻሕፍትን ፊልምታትን ዲስክታትን የጠቓልል። ብሓፈሽኡ ስነ ጥበብ ተስፋን ባህታን ዘምጽእ፣ ናይ ናጽነት ሓሳብካ ምግላጽ፣ ኣብ መንፈሳዊ ኮነ ዓለማዊ፣ ኣብ ፖለቲካን ካልእ ዕላማታትን ዝለዓለ ጥርዚ ሒዙ ይጓዓዝ። መሳርሒ ምዕባለን ተስፋን ፍትሕን እንሓንሳእ እውን ከም ፕሮፓጋንዳ ኮይኑ፣ ኣብ ክንዲ ንጽባቐን ንሓቅን ጥራይ ንፍሉያት ዕላማታት ቀዳምነት ሂቡ ክስርሓሉ ከሎ፣ ኣወንታውን ኣሉታውን መዳያት ይህልውዎ። ኣብ ታሪኽ ካብ ጥንቲ ብናይ በዓትታት ቅርጻን ስነ ጽውጽዋያዊ ግጥምታትን ሃይማኖታዊ መዝሙርን ተጀሚሩ። ሎሚ እናማዕበለን እናተራቐቐን ንግዳዊ መልክዕ እናሓዘ፣ ኣብ ክንዲ ንረብሓን ምዕባለን ወዲ ሰብ ንመኽሰብ ኣተኪሩ፣ ኣብ ገለ ክፋል ዓለምና ከምቲ ዝድለ ኣወንታዊ ተርኡ ዘይምጽዋቱ ዘሕዝን እዩ። ስነ ጥበብ ኣብ ግዜ ተዛማዲ ሰላምን ራህዋን ናብ ጽባቐን ምዝንጋዕን ከድህብ፣ እንሓንሳእ እውን ካብ ክውንነት ንምህዳም ኢስኬፒዝም የዘውትር እዩ። ስነ ጥበብ ጽቡቕ ይኹን ሕማቕ፣ መንፈሳዊ ይኹን ዓለማዊ፣ መልእኽትን ስነ ሓሳብን ብፍላጥ ይኹን ብዘይፍላጥ ክህልዎ ናይ ግድን እዩ። መንግስታትን ማሕበራትን ንስነ ጥበብ ኣብ ዝተፈላለዩ እዋናት ከም ናይ ጸገም ግዜያትን ኣብ ክንዲ ንጽባቐ፣ ሓቅነት፣ ርትዕን ፍትሕን ንምግላጽ ንሰባት ኮነ ኢሎም ናብቲ ዝደልይዎ ስነ ሓሳብ ወይ እምነት ንምእታው ክምዝምዝዎ ይረኣዩ። እዚ ፕሮፓጋንዳ እዩ። ፕሮፓጋንዳ ንቕኑዕ፣ ፍትሓዊ ወይ ድማ ንእከይን ዘይፍትሓውን ዕላማታት ክውዕል ይኽእል። ስለዚ እዩ ድማ ኩሉ ስነ ጥበብ ኣብ ውሽጡ ይብዛሕ ይውሓድ ፕሮፓጋንዳ ኣለዎ፣ ኩሉ ፕሮፓጋንዳ ግን ስነ ጥበብ ኣይኮነን ዝበሃል። ዕላማ ጽሑፍና ንስነ ጥበብ ብሓፈሻ ንምትንታን ዘይኮነስ፣ ተርኡ ኣብ ቃልሲ ውጽዓት ህዝቢ፣ ብፍላይ ከኣ ንፍትሕን ሓርነትን ዘተኮረ እዩ። ኣቐድም ኣቢሉ ኣብ ታሪኽ ቃልሲ ኤርትራ ካብ ፈለማ 1950ታትን 60ታትን ኣትሒዙ ብመልክዕ ደርፊ፣ ተዋስኦ፣ ስነ ጽሑፍ፣ ቅብኣን ካልእን መልክዓት ተቓውሞ ነይሩ እዩ። ንምመያ ወይ ሴንሰርሺፕ መግዛእቲ ብውሕልነትን ርቀትን እናሓለፈን እንሓንሳእ እውን መስዋእቲ እናኸፈለን ንህዝብና ኣብ ምብርባር ልዑል ግደ ኣበርኪቱ እዩ። ብፍላይ ኣብ ግዜ ብረታዊ ቃልሲ ድማ ስነ ጥበብ ኣብ ተጋድሎ ሓርነት ኤርትራ ኮነ ህዝባዊ ግንባር ብጽሑፍ፣ ብደርፊ፣ ብድራማ፣ ብፖስተራትን ካልእን ኣቢሉ ንህዝብን ሰራዊትን ኣብ ምንቕቓሕ፣ ምዝንጋዕን ምትብባዕን ኣዝዩ ሓያልን ተኣምራታውን መሳርሒ ምንባሩ ታሪኽ ይምስክር። ገለ ውሑድ መዳዩ ኣዝዩ ዘይተጻፈፈን እንሓንሳእ እውን ኣሉታዊ ፕሮፓጋንዳዊ መልክዕ ናይ ምግናን ወይ ምድግጋም ይሕዝ እኳ እንተነበረ፣ እቲ ዝበዝሐ ፍርያት ግን ድንቂ ዝኾነ፣ ንጅግንነት ኣሐይሉ ንሃገራውነት ዘጠጥዕን ንህዝብን ተጋደልትን ኣብ ቃልሲ ብምንቃሕ ወኖም ኣበራቢሩ ፍናኖም ኣሐዲሱ ንመስዋእቲ ከም ዝዳለዉን ንስለ ሃገሮም ከም ዝብጀዉን ልዑል ተራ ተጻዊቱ እዩ። ምሕልፎ ድሕሪ ናጽነት ግን ከም ኣብ ኩሉ መዳያት ህይወትና እቲ ህዝብና ዝኸፈሎ ረዚን መስዋእቲ ተረሲዑ፣ ዓወትናን ሓርነትናን ብጉጅለ ምልኪ ስለ ዝተመንዝዐን ዝተጨውየን ተራ ስነ ጥበብ ዳርጋ ንድሕሪት ተመሊሱ ክበሃል ይከኣል። ልክዕ እዩ፣ ብፍላይ ኣብቲ መጀመርያ መድረኻት ስነ ጥበብና ታሪኽ ቃልስና ንምዕቃብን ንምስናድን፣ ከምኡ እውን ኣብ መስርሕ ምድልዳል ሃገርነትን ንምሕያል ዳግመ ህንጻ ቁጠባን ተሰሪሕሉ እዩ። ጸኒሑ ግን ምልካዊ ስርዓት ኢሳያስ ከም ንኹሉ መዳያት ህይወት ሃገርና፣ ፖለቲካዊ፣ ቁጠባዊ፣ ባህላውን ሜድያን፣ ንዓውዲ ስነ ጥበብ ብፍላይ ድማ ነቲ ኣድማዕነት ዝነበሮ ናይ ስነ ጽሑፍን መድረኻውን ሸነኽ ከም ድራማን ሙዚቃን ኣብ ትሕቲ ክቱር ቁጽጽር ኣእትዩ ዓፊንዎ። እዚ ጥራይ ዘይኮነ፣ ንህዝቢ ንምድንጋርን ግጉይ ስእሊ ንምሃብን ንሱ ንዝደልዮ ኣጀንዳን ሓሳባትን ጥራይ ንምድፋእን ካልኦት ድምጽታትን ሓሳባትን ንኸይቅልቀሉ ከም መጽቀጢ ተጠቒሙሉ። ኣብ ውሽጢ ሃገር ብስነ ጥበባዊ ስርሖም ኮነ ብኻልእ ምኽንያታት ዝተኣስሩን ዝሓቐቑን ስነ ጥበኛታት ኣለዉ። ብኽብሪ ክዝከሩ ድማ ይግባእ። ከም ኣብነት ዝጥቀሱ ሓያሎ ካብቶም ኣብ ብሕታዊ ጋዜጣታት ዝሰርሑ ዝነበሩ እሞ ኣብ 2001 ዓመተ ምህረት ምስ ናይ ጉጅለ 15 ምንቅስቓስን ድሕሪኡን ዝተኣስሩ፣ ከምቲ ብሃገርና ልሙድ ዝኾነ ስነ ጽሑፍን ጋዜጠኝነትን ብዙሕ ግዜ ተላፊኑ ዝኸይድ ስለ ዝነበረ፣ ኣብ ስነ ጽሑፍን ግጥምን ድራማን ካልእን ዝነኣድ ኣበርክቶ ዝነበሮም ጋዜጠኛታት እዮም ነይሮም። ከም ፍስሃ ጆሽዋ፣ ዳዊት ኢሳቕን ኣማኑኤል ኣስራትን ክጥቀሱ ይኽእሉ። ሓያሎ ካልኦት ስነ ጥበበኛታት ድማ፣ ብፍላይ ከኣ መንእሰያት፣ ከም ኩሉ ህዝቦም ነቲ ጸቓጥን ደሃልን ሃዋህው ክጻወሩን ስነ ጥበባዊ ኮነ ካልእ መዳያት ህይወቶም ብርግኣት ክመርሑ ስለ ዘይከኣሉ ናብ ስደት ኣምሪሖም እዮም። ተረኦም ኣብ ወጻኢ ድማ ጽንሕ ኢልና በብወገኑ ኣሉታውን ኣወንታውን ጎኑ ክንግምግሞ ኢና። ምልካዊ ስርዓት ኢሳያስ ከምቲ ኣብ ግዜ ቃልሲ ዝግበር ዝነበረ፣ ሎሚ እውን ንስነ ጥበብ፣ ብፍላይ ንሙዚቃን ትልሂትን ስነ ጽሑፍን፣ ንስርዓቱ ንምኩሕሓልን ፖሊሲታቱ ንምምኽናይን ይጥቀመሉ። ኣብ ውሽጢ ሃገር ህዝቢ ንምዝንጋዕን ንምቕሻሽን ኣብ ሓቀኛ ኩነታት ህይወቱ ዝያዳ ንኸየተኩርን ከይዝትን ብብዝሒ ጓይላታትን ምርኢታትን ፌስቲቫላትን ድራማታትን ወዘተ የዘውትር። ብፍላይ ኣብ ወጻኢ ንዘሎ ህዝብና ድማ ንምኽሳብን ገንዘቡን ካልእ ጸጋታቱን ንምምንዛዕን ይሰርሓሉ። ንሰሚናራቱን ኣኼባታቱን ንምድማቕ፣ ገንዘብ ንምውጻእን ንህዝቢ ብናይ ሓሶት ስብከታቱ ንምትላልን ከም መሰነይታን መዳመቕን ይጥቀመሉ ኣሎ። ኩሎም ስርሓት ስነ ጥበብ ኤርትራ ካብታ ዝደቐቐት ምልክታ መንደቕ ጀሚሩ መጽሓፍ፣ ደርፊ፣ ግጥሚ፣ ተዋስኦ ወይ ፊልም፣ ወላ እውን መስሓቓት ኮሜድን ኣብ ወጻኢ ዝትርጎሙ ጽሑፋትን ከይተረፉ ዘይድለ ሓሳባት፣ መልእኽቲ ወይ ነቐፌታ ከይህልዎም ምእንቲ ብጥብቂ ምመያ ወይ ሴንሰርሺፕ ተፈቲሾምን ተመርሚሮምን እዮም ዝሓልፉ። ኩሎም ፍርያት ስነ ጥበብ ንሓሳብ፣ ድሌትን ፖሊሲታትን ኢሳያስ ዘንጸባርቑን ዝውድሱን፣ ንሕሉፍ ፍጻሜታት ታሪኽ ብዛዕባ መንግስቲ ኢትዮጵያ፣ ውድብ ህወሓት ኮነ ውድባት ኤርትራ ከም ተጋድሎ ሓርነት ኤርትራን ካልኦትን ወይ ካልእ ጉዳያት ብምሉኡ ነዚ ዝተጠቕሰ ዕላማ፣ ማለት ድሌትን መስመርን ውልቀ መላኺ ኢሳያስ ዝድግፍን ዘሐይልን ጥራይ ክኸውን ኣለዎ። እቶም ኣብ ትሕቲ እቲ ስርዓት ዘለዉ ስነ ጥበበኛታት ብርዱእ ምኽንያታት ናጻ ኮይኖም ንሓቀኛ ድሌትን መሰልን ህዝቢ ዘንጸባርቕ ትሕዝቶ ከቕርቡ ኣይክእሉን እዮም። ምናልባት ከምቲ ናይ ግዜ መግዛእቲ ንኣባላት ሴንሱር ብርቀት ኣሽኪዕካ ብውሕልነትን ተምሳሌትን ክስራሕ ይኽእል ይኸውን። ወይ ድማ ከም ኩሉ ኤርትራዊ ውልቃዊ ምርጫ ክወስዱ ንዓኣቶም ይምልከት። እዚ ንግዜ ንገድፎ። ሓደ ክጥቀስ ዘለዎ ግን ኣብቲ ትሕቲ ምልካዊ ስርዓት ዘለዉ ገለ ውሑዳት ስነ ጥበባውያን ኣብ ክንዲ ኣብ ጎኒ ህዝቢ ብምዃን ንህዝቢ ብፍላይ ንመንእሰያት ዘሽካዕልል ትሕዝቶ ከቕርቡ ተራእዮም። ገለ ሓያላትን ህቡባትን ስነ ጥበበኛታት ድማ ኣብ ውሽጢ ሃገር ኮነ ኣብ ወጻኢ ኮይኖም ምስ ናይ ቀደም ኣበርክቶኦም ዝንኦምን ህቡብነቶምን ዘይከይድ ንምልኪ ዘመላኽዕን ንፍትሒ ዝዕንቅፍን ስራሕ የቕርቡ ኣለዉ። ነዚኣቶም ናብ ቅኑዕ መስመር ንኽምለሱ ፈጣሪ ልቦና ይሃቦም ጥራይ ንብል። ነቶም ብርኡይ ብድዐ ብጌግኦም ዘይእመኑን ጉድለቶም ዘይቅበሉን ገለ ስነ ጥበበኛታት ግን ምስ ህዝብኻ ምቅይያምን ምብዳሉን ሃየንታ እዩ። ብሓጺሩ ክወግሕ እዩ። ህዝቢ ሕማቕን ጽቡቕን ኣይርስዕን እዩ። ታሪኽ ከኣ ኣይምሕርን እዩ ክንብሎም ንደሊ። ኣብዚ ዘለናዮ መድረኽ ቃልሲ ኣንጻር ምልካዊ ስርዓት ኢሳያስን ጉጅልኡን ተራ ስነ ጥበብ ብፍላይ ስነ ጽሑፍ፣ ሙዚቃ ምስ ደርፊ፣ ስነ ጽሑፍን ድራማን፣ ቅብኣን ሲኔማን ካልእን ንቓልስና እንታይ ኣበርክቶ ይገብር ኣሎ? ከምቲ ዝግብኦኸ ንጥቀመሉን ንረብሓሉን ኣለና ዶ? እቶም ዘለዉና ስነ ጥበበኛታትከ እንታይ ተራ ይጻወቱ ኣለዉ? ብሕጽር ዝበለ ክንድህስስ ክንፍትን ኢና። ኣብ ደንበ ፍትሒ ዘለዉ ስነ ጥበባውያን ብወገኖምከ ነቲ ዘለዎም ዕቑር ተኽእሎታት ሓያል መሳርሒ ቃልሲ ዝኾነ ዓቕሞም ብኣድማዕነት ይጥቀሙሉ ኣለዉ ዶ? ንሕናኸ ከም ደንበ ፍትሒ መጠን ብሓፈሻ ኣብ ሜድያታትናን ካልእ ኣጋጣሚታትን ብኸመይ ንሰርሓሉ ኣለና? ንስነ ጥበባውያንናኸ ግቡእ ምትብባዕ፣ ምወላን ምእላይን ምሕብሓብን ንገብረሎም ኣለና ዶ? እቲ ዓውዲ ሰፊሕ ስለ ዝኾነ ደቂቕ ዳህሳስ ይሓትት ይኸውን። ብሕጽር ዝበለን ሓፈሻዊ ኣዘራርባን ግን ስነ ጥበበኛታትና ብዘይካቶም ውሕድ ዝበሉ ኣዝዩ ልዑልን ዝምስገንን ንምልካዊ ስርዓት ናይ ምቅላዕን ንህዝቢ ናይ ምብርባር ምንቃሕን ምሕያልን ግደ ዝጻወቱ ዘለዉ ደረፍቲ፣ ገጠምቲ፣ ጸሓፍቲ፣ ሰኣልቲ፣ ተዋሳእቲ ወይ ኣለይቲ ወዘተ ከምቲ ዝድለ ነቲ ሓያል ፈጠራውነቶምን ዓቕሞምን ብኸምቲ ናይ ግዜ ሰውራ ዝመሳሰል ወይ ዝመጣጠን ኣብ ግብሪ የውዕልዎ የለውን። እዚ ማለት ግን ኣብዚ መድረኽ እዚ ብዙሕ ጽቡቕ ፍርያት ጎስጓስ፣ ምንቕቓሕን ምብርባርን ዘለዎ ኣበርክቶ ኣይተገብረን ዘስምዕ ኣይኮነን። ገለ ስነ ጥበበኛታት ከም ድምጻውያን ኮኑ ጸሓፍቲ፣ ገጠምቲ፣ ብጉጅለ ኮነ ብውልቂ ብምሉእ ፍርያቶም ኣብ ጎስጓሳዊ ናይ ቃልሲ ስራሕ ጥራይ ዘውዕልዎን ብጋህዲ ነቲ ስርዓት ዝነቕፉን ዘቃልዑን ኣብ ኩሉ ኣጋጣሚታት መደባት ደንበ ፍትሒ ከም ሰላማዊ ሰልፊ፣ ዋዕላታት፣ ፌስቲቫላት፣ ዝኽርታት፣ ሃገራዊ በዓላትን ካልኦት ኣጋጣሚታትን ዝነኣድ ስራሕ ይሰርሑ ከም ዘለዉ ከይተጠቕሰ ክሓልፍ ኣይግባእን። ብሓፈሽኡ ግን ከምቲ ግዜ ዝጠልቦን ዘሎ ህሉው ዕቑርን ዓቕምታት ይስርሓሉ የለን። ስለዚ ጌና ብዙሕ ስራሕ ይጽበዮም ከም ዘሎን ነዚ ኣርባሕን ዳይናሚካውን ደራኽን ዝኾነ ሓይሊ ስነ ጥበብ በቲ ዝግብኦ መጠንን ናህርን ኣብ መዓላ ፍትሓዊ ቃልስና ክነውዕሎ ክንሰርሕ ከም ዘለና ክንርዳእ ይግባእ። ብወገን ሓፋሽ ተቓለስቲ ደለይቲ ፍትሒ እውን ነቶም ስነ ጥበበኛታትና ብንዋት፣ ሞራል፣ ሓሳብን ካልእን ንምትብባዕን ንምሕጋዝን ከምቲ ዝድለ ዘይምስታፍና ኣካል ናይቲ ጸገም እዩ። ሕጂ እውን እቲ ሓላፍነት ናትና፣ እቲ ረብሓ ንዓናን ንህዝብናን እዩ እሞ፣ ሃየ ነቲ ዝጽበየና ዘሎ ዕማም ንምግጣም ኩልና በብዓቕምና እጃምና ከነበርክት ንጓየየሉ። እቶም ኣብ ወጻኢ ሃገራት ኣብ ውሑስን ጥጡሕን ቦታ ክንሶም ኣብ ጎኒ ሓፋሽ ህዝቦም ምስ ኣባላት ደንበ ፍትሒ ደው ኣብ ክንዲ ምባል፣ ብኣንጻሩ ኣብ ጎኒ እቲ ዓማጺ ምልካዊ ስርዓት ኮይኖም ኣብ ውሽጥን ወጻእን እናተንቀሳቐሱ ንሽቶታት ምልኪ ዘጎልብቱን ንስቓይን ጽንተትን ህዝቦም ዘበርክቱን ዘለዉ ስነ ጥበባውያን ዓገብ ክበሃሉ ዝግብኦም እዩ። ስነ ጥበበኛ ብፍላይ ኣብ ታሪኽናን ናይ ቃልስን መኸተን ያታና ፍርያቱ ዝሸይጥ ተራ ነጋዳይ ኣይኮነን። ኩሉ ኣበርክቶኦምን ስርሖምን ምስቲ ሓያል ጽልዎኦምን ህቡብነቶምን ናይ ሓፋሽ ምዃኖም ክዝክሩ ይግባእ። ታሪኽ እውን ክሓቶም እዩ። እቶም ብዝተፈላለዩ ምኽንያታት ኢሻራዊ መርገጺ ሒዞም ኣጽቂጦም ዘለዉ ስነ ጥበባውያን እውን ተበራቢሮም ኣብ ጎኒ ህዝቦም ኣብ ደንበ ፍትሒ ክጽንበሩን ከበርክቱን በዚ ኣጋጣሚ ንላቦ። ስነ ጥበብ ሓይሊ እዩ። ኩልና ድማ ንምድንፋዕ ቃልስናን ንረብሓ ህዝብናን ንጠቐመሉን ነዕንብቦን። ውይ፣ ውይ፣ ዋይ፣ ውይ፣ ውይ፣ ዋይ። እንታይ እሞ፣ እንታይ እሞ፣ እንታይ እሞ። ውይ፣ ውይ፣ ዋይ፣ ውይ፣ ውይ፣ ዋይ። እንታይ እሞ፣ እንታይ እሞ፣ እንታይ እሞ። እንታይ እሞ፣ እንታይ እሞ፣ እንታይ እሞ። ብጻይ ቀደመይ ወገነይ ወዲ ሃገረይ ፍንጫሕ መሰንገለይ መጋድልተይ ጎነይ መቓልስተይ ቁራስ መማቕልተይ እንታይ ደኣ ሎሚ ተረሓሒቕና ማዕላ ትማልስ ነዚ ዶ ኔራ ግራትካ ለሚዓ ናተይ ቀዲራ ጅባይ ዓቢራስ ናትካ ሃዲራ። ኣይትመኖ ሓንኳል ግዜ ጠንባር እዋን ጎኒ ስሱዓት ስሚ ቁኑዓት እናሰሓቐ ጉሩ ዘጽድፍ ጨካን ዝሓቁፍ ዘመን ጠላማት ዘመን ደፋራት ነጺሁ ተጋደለ ጻማይ ከይበለ ጠጥዑሙ ንህዝበይ በለ ዝተንኮለ እናታለለ በታቲኑና ከምቲ ዘየለ ንርስቱ ክብል ደም ዝረሓጸ ከየንቀጸ እናተለቑመጸ ኣይግዳዱ እንዳለቆመጸ ተመያየጸ በየን ከመጸ ላሊላላይ ደቂ ሰባት ተባሊዖም ካብ ሕልና ምስ ዓንገዱ በረድ ክጠብሱሉ ኢሎም መጋርያ ምስ ኣጎዱ ብጻይነት ጠሊሞም ምስ ከብዶም ምስ ዘመዱ ክቡር መንጸፍ ተነፊጎም ብብዑ ብዑ ዝኸዱ መላእኽቲ ገዲፎም ኣብ ሸይጣን ምስ ሰገዱ ሸማምንቲ ተባሂሎም ካብ ኣፍ ሰብ ዝምንጥሉ ግደፍ ለጥዑይ ክፈርዱ ክሰምዕዎ እኳ ስንብዱ ፍሉጥ ከም ዝዓበዱ በይኖም ኣብ ስብራ ዘኹድዱ ሓንኳል ግዜ እውን ኣሻርዩ ምስኣቶም ክሳዱ ርጊዱ ተካል ግዜ ዘመን ጠላማት ዘመን ካሕዳማት ክሳቐ ዝኸረመ ከይሓሾ እናተደግመ ዝጎየየ ከይላህልሀ ኮፍ ዝበለ እናደኸመ ኣፍ ዓያሹ ተኸፊቱ ናይ ለባማት እናተለጉመ ጅባቱ እኩይ መሊኡ ናይ ለዋሃት እናጠመመ ሴፍ እኩያት በሊሑ ናይ ቁኑዓት እናጎደመ ጓና ርእሱ ኣቕኒዑ ወደባት ምስ ደነነ መን ይሞታ ዘይገረሞ ማይ ምስ ቀደሞ ንግመ ተዓረቕ ተልናዮ ግዜ እምብለይ ኢሉ ፈረመ። ዝተጋደለ ጻማይ ከይበለ ንእስነቱ ዝኸፈለ ትዘውደልደለ ውጥም እንዳለ ኣሸጊሩና ቅልቅል እንዳለ ሓሊፉሉኒ ካሕዳም እዋን ኣልካሒዳ ዘመን ካሕዳማት ሎሚ ገደደ ኣርኪብልና ዘመን ጠላማት ዘመን ደፋራት። ኣንታ ብጻየየ፣ ብጻይ ቀደመየ፣ መጣፍተየ፣ ሓወይ መዓረየ። ኣንቱም በሲተየ፣ ሰብ ትማለየ፣ መዓቢተየ፣ ሓፍተይ ቅጭነየ። ማሕላ ትማሊ ዝክር ነብለ፣ ስጋ ብጾትዩ ዝነበረ። እንታይ ደኣ ሎሚ ኣፍና ትንደለ፣ ብጻይ ብጻይቲ እናተኸወለ። እውይ ትማልናሲ፣ ክጥዕም ትማልና፣ ሓድሕድ ክንፋቐር፣ ቁራስ ተማቒልና፣ በረኻ ነይሩ ስፍራና፣ ጉድጓድ ነይሩ ቪላና፣ ኩርኳሒ ነይሩ ትርኣስና፣ ዘይስገር ጸላም ሰጊርና፣ መስዋእቲ ነይሩ ሕርያና፣ ዕላማ ነይሩ ቅድሜና። ሎሚ ርግምቲ፣ ሎሚ ሕስምቲ፣ ፈላሊኽዮም ብጻይ ብጸይቲ፣ ሓደ ክእሰር፣ ሓደ ኣሰረ፣ ዝተጋደለ ዶ ደም ሰገረ? ምንቕቓፍና ባህሪ እንድያ ነይራ፣ መን ደኣ ሎሚ ገበን ቀየራ? ኣንታ ብጻየየ፣ ብጻይ ቀደመየ፣ መጓይተየ፣ ሓወይ ንእሽተየ። ኣንቱም በሲተየ፣ መጣፍተየ፣ መጓይተየ፣ ለይለይ ቅጭነየ፣ ኣበይ ኣለዉ ብጾት? መሳግርቲ ጸላምና በርሃውሃው ምስ በለ፣ ምርኣዮም ዝሰኣልና። እውይ ትማልናሲ፣ ክጥዕም ትማልና፣ ብጾት ክንሳለ፣ ቁራስ ተማቒልና፣ በረኻ ነይሩ ስፍራና፣ ጉድጓድ ነይሩ ቪላና። ሎሚ ሎሚ ግን ናይ ከም ቀደምና፣ ተረሓሒቕና ተፈላሊና፣ ቁራስ ቆሪስና ከም ዘይንበልና፣ መሶብ ምስ መልአ ተፈላሊና፣ ሓደ ክእሰር ሓደ ኣሲሩ፣ ሓደ ክመውቕ ሓደ ቆሪሩ፣ ቤት ኣቦታቶም ከየማእክሉ፣ ደቂ ሰማእታት ስደት ሰፈሩ። ላላላ። ከመይ ንርስዖ? ኣብዚ ኣፈርክቡ ናይ ሞትን ሕየትን፣ መዕቀሊ ዘይብሉ ገበላን በዓትን፣ ዝጥርንፍ ዘይብሉ እንትርፎ ዝብትን፣ ከመይ ንርስዖ ህልቂትን መስዋእትን? ንጹሃት ኣለዉና ትሕቲ ምድሪ ዝሰፈሩ፣ ብዘይ ፍርዲ ጉድጓድ ዝሓደሩ፣ ጊሓት ዕራርቦን ኣውያቶም ዝቃላሕ፣ ረዳኢ ዘይብሎም ምሕረቶም ዘይርቋሕ። ኤርትራዊት ኣደ እናነብዐት ካብ ሰውራ ጀሚራ፣ ክሳብ ለይቲ ሎሚ ኣብ ዓይና ኣሎ ዛራ፣ ይትረፍ ዝለኣኻ ዝኣልያ ዝጥውራ፣ ኣብ ግዜ ሕልፈታ ስኢና ዝቐብራ፣ ብህይወታ ንብዓታ ዝሕብስ፣ ምስ ዓረፈት ሓመዳ ዘልብስ ውሉድ እኳ ዘይብላ። እዛ ኤርትራና ወ፣ እንተስ ብስደት፣ እንተስ ብመስዋእቲ፣ እንተስ ብባርነት፣ እንተስ ብማእሰርቲ፣ ደቃ ዝሰኣነት ናይ እህህታ ኣግነት፣ ዘኽታም ኮይና ከም ዋና ዘይብላ ዑና። እሞ ኣቦታትና ሰብ ዕጥቅን ዝናርን፣ ዋጋ ዝኸፈሉ ቅድምን ድሕርን፣ እንታይ ድዮም ዝበሉ ስለዛ ሓላል ሃገር? ነብሳ ክኢላ ብህዝባ ትመሓደር፣ ብጓሓላሉ ጸጋኣ ከይህገር ደይኮነን ዝበሉ። እዚ ጉጅለ ግን መንግስቲ እየ ዝብል እከይና ዝፈትል፣ ናይ ብርሰትና ሓዲድ ኣትኲሩ ዝኽተል፣ ተደልዩ ዝምሕር፣ ተደልዩ ዝቐትል፣ ተደልዩ ዝፈትሕ፣ ተደልዩ ዝኣስር። ኣየናይ ሓፋሽ እዩ ግን ነዚ ዝዓለመ? ኣየናይ ጅግና ኢኸ ነዚ ዝተለመ? ካሕዳም ኮይኑ ደምና እንተኣወደ፣ ግዜ ኮይኑ ትኳዕ ተሰወደ። ንዓይ ንዓይ ዝበለ ከም ወይኒ ዝህረፍ፣ ንህዝበይ ሃገረይ ዝበለ ከም ጭጉራፍ ዝግረፍ። መን እዩ ግን ነዚ ዝዓለመ? ጀጋኑና ግን መሰል ሓፋሽ ሓቲቶም፣ መሰል ውልቆም ስኢኖም፣ ንህላወና ተማጒቶም፣ ምንባር ተገዚቶም። ገሊኦም ሓሊፎም ፍረ ከይሓደጉ፣ ገሊኦም ትልኽ ይብሉ ይንሰሓጉ። እሞ ከመይ ንርስዖ? ኣይረሳዕናኩምን ንበሎም፣ ንከተሎም ኣብ ኣሰር ኣሰሮም። ዓይኒ ድቅስን ራእይታት ቢተወደድ ከይረኸበ ሞሳ፣ ሰላም ኣይነብልን መዕለቢ ከይረኸበ ዕላማ ኣቦይ ሙሳ። ኣይንርስዖን ለበዋ ሰማእታት፣ ደጊም ኣይንዕሾን ብኣጉል ተስፋታት ንበል። ዋጋ ተኸፊሉ ንመሰልን ሓርነትን፣ ደምና ዛሪብ መጓእትን መስዋእትን ክንሱ፣ ባርነት ሰፊኑ ጭፍጨፋን መግረፍትን፣ ህልቂትና ሳዕሪሩ መከራን ስደትን፣ ስቕ ኢልና ድማ ንዕዘብ ህዝብና እንክብተን፣ መስተንተንቲ ኮይና ንሕርቀምን ንበክን። እዛ ሃገር እኮ ዋና ኣለዋ። ኣብ ምስያፍና ስሕለት ዘቐበለ ዘይኮነስ፣ ንድሕነትና ደም ዝኸፈለ። ክዕሰብ መሪጹ ወለዲ ዝደፈረ ዘይኮነስ፣ ናይ ልቡ መዲሩ ጉድጓድ ዝሰፈረ። ዋና ኣለዋ። እሞ ነዚ ረሲዕካ ዶ ኣእዳው ምተቐሰረ? እሞ ነዚ ረሲዕካ ዶ ሓሸውየ ምተባህለ? ትውፊቶም ኣይንረስዓዮ፣ እኳ ደኣ ብሕልና ንስምዓዮ። መልእኽቲ ኣለዎ ቃንዛ እህህትኦም፣ ዋሕስ ድሕነትና እዩ ስቓዮም ሕቶኦም። ክንበብ ኣለዎ ትብዓት ገጾም፣ ንምህላውና ዘይምህላው መሪጾም፣ ክንዲ ወርቂ መቑሕ ዝሓረዩ፣ ክንዲ ንብዓት ደም ዘዛረዩ እኮ እዮም። እሞ ኸመይ የኽእለና ነዚ ረሲዕና ክንዛነ? ኣርሓታትና ተሓይሮም ብተዓዉ ክንዳነ? ክንዲ ብርሃን ይምረጽ ዲድነ? ክንዲ ሸኻ ይህረፍ ዲዕነ? መዓስ ከ ኮይንና ታሪኽ ኣልቦ ህዝቢ? ኣንቆራ ዘምጽኦ ጽግዕተኛ ንህቢ። ታሪኽ እኮ ኣለና ኣኽሊል ዓጽመ ደምን፣ ትንፋስ ዝወሰደ ሩሕ ኣዳም ኣደምን። እንታይ ደኣ እሞ ንህውትት ዕድሜና እንክስረቕ፣ ኣዴና ገዲፍና ሓትነና ንናፍቕ። ኣግነት ሓፋሽ ክትባድም፣ ርሻ ንውልቂ ነቐድም። ኣብ ክንዲ ብጋህዲ ንጋህዲ ንዕልም፣ ተጎርባ ረጊጽናስ ንሰፍነግ ንሓልም። እቲ ዘይርሳዕ ስቓይ ዘሕለፈ፣ ኣብ ኣካልን ኣእምሮን ስምብራት ዘትረፈ፣ ስለ እሱራት ወርትግ ክሓስብ፣ ስለ ህዝቡን ክላዘብ፣ መርፍእን ፈትልን ከላግብ፣ ብታሪኹ ክሕበን ክዓግብ እዩ ዝጽዕር። እሞ ኩሎም ጀጋኑና ኣብ በበይኖም እዋናት ናብ ህዝቢ ዘሕለፍዎ ወርቃውያን ሓረጋት፣ ብጽዑይ ሕልና ደጊምና እሞ ንስምዓዮ። ኣብኡ ኣሎ እቲ ኩሉ ንትምነዮ፣ እቲ ንብህጎ፣ እቲ ንደልዮ ኣብኡ ኣሎ። ንዘለኣለም ድማ ኣይንረስዓዮ። ኤርትራውያን ካብ ኮና ኣብ ባይታ ዘሎ ሓቂ ከመይ ይጠፍኣና? ዝሳቐ፣ ዝግረፍ፣ ዝዕመት፣ ዝጭፍጨፍ፣ ዝጸንት ህዝቢ፣ ዝባድም ዓዲ፣ ዝሕየሩ ውሉዳን ዘይጥወሩ ወለዲ፣ ትሕቲ ጉድጓድ ዝሰፈሩ ጀጋኑ፣ ሓቀኛታት ናይ ህዝቦም ደያኑ፣ ድምጽና ዘዳምጹ ተስፋ ከይቆረጹ፣ ምጽኣትና ዝጽበዩ ከይሰልከዩ ኮለውና። እሞ ንሕናኸ ነዚ ንምምላስ ሰብ ሕልና ዲና? ኣይንረሳዕ እዩ። ከመይ ንረስዖ? ስለ ኤሪትራና ብጽንዓት ዝስየፉ፣ ህዝበይ ህዝበይ ዝብል መትከል ምስ ነደፉ፣ ኣብ ጉዕዞ ፍጹም ዘይዕንቀፉ፣ ስለዛ ሓላል ሃገር በጃ ዝሓለፉ፣ ዋላ ለዋኮ እዛ ሃገር፣ ዋላ ለዋኮ እዛ መሬት፣ ዋና ለዋኮ እዛ መሬት፣ ዋንነቶም ሃገራውነቶም ዘዕበየ፣ ዋና ለዋኮ እዛ ሃገር፣ ሓዲድ ቃልሶም ኣስላማይ ክስታናይ ከይፈለየ፣ ዋና ለዋኮ እዛ ሃገር፣ መቓልሕ መዝሙሮም ኤርትራውነት ዝቓለ፣ ንሓንቲ ኤርትራ ደሞም ዝዛረ፣ ዋና ለዋኮ እዛ ሃገር። ኣብዚ ሎም መዓልቲ ሒዘዮ ቀሪበ ዘለኹ ኣርእስቲ ብዙሕ ግዜ ኸዓ ኣብዚ ደገ ካብ ዘዛርብ ምናልባት ነዊሕ ዓመታት ዝገበረ፣ ብፍላይ ከዓ ምስዚ ናይ መንእሰይ ወለዶ ዘሎ ቀጻሊ ሕቶታት ሓደ ጭቡጥ ዝኾነ መልሲ ዘይረኸበ ሕቶ ብብዙሓት ዝሕተት፣ ኣብዚ ዝሓለፈ መደባት ዘቕረብክዎ እውን ከም ርእይቶ ዝሰደዱለይን ሕቶ ዝሓተቱለይን ብዙሓት ኣለዉ። እቲ ሕቶ ኸ እንታይ እዩ? ኣብ መንጎ ህዝባዊ ግንባር ሓርነት ኤርትራን ህግደፍን ዘሎ ዝምድናን ፍልልይን እንታይ ይመስል ዝብል እዩ ነይሩ። ምናልባት እዚ ሓደ ካብቲ ኣብ ደገ ኣካታዒ ኮይኑ ዝጸንሐ ጉዳይ ምዃኑ በዚ ኣጋጣሚ እዚ ክገልጽ እደሊ። በቲ ሓደ ወገን ከዓ ትኽክል ከምኡ ዝኣመሰለ ምድንጋር ስለምንታይ ተፈጢሩ ክብል ኣይክእልን እየ። ምኽንያቱ እዚ ህግደፍ ዝበሃል ዘሎ ኣብ 1994 ካብ ዝቐውም ክሳብ ሕጂ ጥራይ መሰታ ናይ መንእሰያት እዩ ኮይኑ ዘሎ ካብቲ ግዜ እቲ። ስለዚ ኣብ 1990 ዓመተ ምህረት ዝተወለድኩም፣ ምናልባት ደቂ 4 ዓመት፣ 5 ዓመት ዝነበርኩም፣ ሕጂ እቲ ህግደፍ ዝበሃል ከመይ ኢሉ መጺኡ፣ እንታይ ይቃወምኡ፣ ብኸመይ ስርዓቱ፣ ብኸመይ ይኸይድ ነይሩ፣ ብኸመይ ተሰሪሑ ኢልኩም ክትሓቱን ንኹሉ ከዓኒ መልሲ ክስእኑሉን ግድነት እዩ። ምኽንያቱ ትኽክለኛ ዝኾነ ኣመጻጽኣ ናይ ስርዓት እንታይ እንታይ ከም ዝመስል ብንጹር ዝተገልጸ ሓበሬታ ስለ ዘየለ ብወረ ወረ ዝስማዕ ጥራይ እዩ። ህግደፍ ከምዚ እዩ፣ ህዝባዊ ግንባር ከምዚ እዩ፣ ጀብሃ ከምዚ እዩ፣ ሻዕብያ ከምዚ እያ ዝበሃል ተዘይኮይኑ ትኽክለኛ ዝኾነ እቲ መንገዲ ክሳብ ሕጂ ብንጹር ኣይተገልጸን ኣሎ። ምናልባት ኣብዚ ታሪኻዊ እዋን ከም ኣነ ረዲ መሓሪ ከም ኣለና፣ እዚ መስመር እዚ ከዓ ናይ ኣለና ሚድያ ናይ ኤርትራ ብምዃኑ መጠን ኣብቲ ኣነ ዘቕርቦ ዝኾነ ይኹን ሕዋስ ወይ ቀመም ከእትወሉ ብታሪኽ ክሕተት እየ። ከምኡ ስለ ዝኾነ ኣነ ንሓደ ከጸባብቕ ወይ ንሓደ ከካፍእ፣ ነቲ ሓደ ጠስሚ ክለኪ፣ ነቲ ሓደ ጸለሎ ክለኪ ከምኡ የብለይን። ምናልባት ኣነ ብታሪኽ ዝሕተተሉ ጉዳይ እንታይ እዩ? ትኽክለኛ ዝኾነ ሓቀኛ ዝኾነ ሓበሬታ፣ ሓቀኛ ዝኾነ ታሪኽ፣ ኣድልዎ ዘይብሉ፣ ወገን ዘይብሉ፣ ዝኾነ ይኹን ጸግዒ ዘይብሉ ንሕብረተሰብ ኤርትራ ብሓፈሻ፣ ብፍላይ ከዓ ነዚ ናይ ታሪኽ ዘኽታም ኮይኑ ዘሎ መንእሰይ ወለዶ ትኽክለኛ ዝኾነ ነገር ክሕብር ሓደ ሃገራዊ ሓላፍነት ኣለኒ፣ ስምዓኒ ስለ ዝኾነ። ብዙሕ ግዜ እቲ ታሪኽ ዘንቢዑ ስለ ዝቐርብ፣ በቲ ስርዓት እውን ዘንቢዑ ስለ ዝቐርብ፣ እቲ ስርዓት እውን ከም ዝጥዕሞ ገይሩ ነቲ ኣቃውማ ናይ ህግደፍ ስለ ዘምጽኦ፣ ነቲ ኣቃውማ ናይ ህዝባዊ ሓይልታትን ህዝባዊ ግንባር እውን ብትኽክል ንኢሳያስ ብዘገልግል መንገዲ ገይሩ ስለ ዘምጽኦ፣ ኣነ ግን ነቲ ህዝቢ ዝኣምነሉን እቲ ሓቀኛ ታሪኽ መንደቕ ናይቲ ታሪኽ እንታይ ከም ዝመስል ንሕብረተሰብ ኤርትራ ዓቕመይ ብዘፍቅዶ ክነግር ታሪኻዊ ሓላፍነት ኣለኒ። እንተ ኣጸሊመ ብታሪኽ ክሕተት እየ። ዘይኮነ ቀመም፣ ዘይኮነ ሕብርታት እንተለኽየ ከዓ ብታሪኽ ክሕተት እየ። ብታሪኽ መታን ከይሕተት ግን ዝውስኸሉ ቀመም ወይ ዝውስኸሉ ጸለሎ የብለይን። እዚ ኣለና ሚድያ ኤርትራ ብቐንዱ እዚ ናይ መንእሰያት ናታትኩም ቻነል እዩ። ብፍላይ መንእሰይ ተረካቢ ሕድሪ ስለ ዝኾንካ፣ መንእሰይ ተሰካሚ ሃገር ስለ ዝኾንካ፣ መንእሰይ ነቢ ስለ ዝኾንካ፣ እዚ ኣነ ወይ እዚ ቻነል እዚ ነቕርቦ ዘለና ንታሪኽ ዝምልከት ዝተፈላለየ ጉዳይ፣ ንናይ ኤርትራ ዝምልከት፣ ኣመሰራርታ ናይ ሰውራ ኤርትራ ዝምልከት፣ ንናይ ተጋድሎ ሓርነት ኤርትራ፣ ንናይ ህዝባዊ ግንባር ዝምልከት ሓንቲ ነገር እንድሕር ወሲኸ ኣነ ክባላሾ እየ። ታሪኽ ከባላሽ እየ፣ ብታሪኽ ከዓ ክሕተት እየ። ከምኡ ስለ ዝኾነ ምናልባት እዚ ዝቐርብ ዘሎ ብተኸታታሊ ከዓ ዓቕሚ ብዘፍቅዶ መሰረት ብተኸታታሊ ናባኹም ከነቕርቦ ኢና። እዚ ሓደ ካብቲ በዚ ደረጃ እዚ ሒዝናዮ ዘለና ጉዳይ ምዃኑ ክገልጸልኩም እደሊ። ምስ ከምዚ ተኣሳሲሩ ዝኸይድ እምበኣር ሕጂ እቲ ትኽክለኛ ዝኾነ መንገድን ሓበሬታን እቲ ትኽክለኛ ዝኾነ ኣካይዳ እንታይ እንታይ ከም ዝመስል ኣመጻጽኣ ናይ ህግደፍ ብኸመይ እዩ? ስለምንታይ ከኣ መጺኡ? ኣቃውማ ናይ ህዝባዊ ሓይልታት ከ እንታይ መጺኡ? ብኸመይ ከ ኣብ ደረጃ እዚ በጺሑ? ምናልባት ከምቲ ኣብ ደገ ሕጂ ህግደፍ ዝገብርዎ ንናቶም ተኸተልቲ ኣብ ኣኼባታት፣ ኣብ ሰሚናራት ዘካይድዎ ጎስጓስ፣ ብሬን ዎሽ፣ ምሕጻብ ናይ መንእሰያት ዝገብርዎ ከምኡ ኣይኮነን። በዓል የማነ ማንኪ እንታይ ይገብሩ ኣለዉ? ኣብ ኤውሮጳን ኣብ ዝተፈላለዩ ሃገራትን ንዘለዉ ኣብ ደገ ተወሊዶም ንዝዓበዩ ደቂ 20፣ 25 ዓመታት፣ 30 ዓመት ዘለዉ ህዝባዊ ግንባር እንታይ ከም ዝመስል፣ ኢሳያስ እንታይ ከም ዝመስል፣ እቲ ቅርጺ ህግደፍ እንታይ ከም ዝመስል ትኽክል በቲ ንዖም ከገልግሎም ዝኽእል መንገዲ ገይሮም እዮም ዝገልጽዎ። ናይ ረብሓ ጉዳይ ስለ ዝኾነ። እቲ ኩሉ ዘቕርቦ ዘሎ ኸዓ ምስ ናቶም ፖለቲካዊ ጥሙሕ፣ ምስ ናቶም ፖለቲካዊ ስልጣን ተኣሳሲሩ ዝኸይድ እምበር፣ ጥማዕ ታሪኽ ናይ ህዝቢ ኤርትራ ዝሓዘ ኣይኮነን። ስለዚ እዚ ኣነ ዘቕርቦ ዘለኹ ምስቲ ዘሎ ኣብ ደገ ሕንፍሽፍሽ ናይ ታሪኽ፣ ምትሕውዋስ ናይ ታሪኽ ኩሉ ብሓንሳብ ይተሓዋውስ ዘሎ ኣብ ደገ። ኩሉ ዕፉን፣ ስገም፣ ስርናይ፣ መሸላ፣ ኩሉ ብልቱግ፣ ኩሉ እዚ ብሓንሳብ ኣብ ሓደ ሰፊኢ ተሓዋዊሱ ዘሎ። ስለዚ ብንጹር ዝኾነ መንገዲ ስርናይ ንበይኑ፣ ዕፉን ንበይኑ፣ ብልቱግ ንበይኑ፣ ስገም ንበይኑ ክፍለየሉ ዝኽእል መንገዲ ዝከኣለና ክንጽዕር ኢና። እዚ ኸኣ ናባኹም ናብ መንእሰያት ዝቐንዐ እዩ። ምኽንያቱ ሓደ ነገር ክትገብሩ እንድሕር ኾንኩም መጀመርታ ዕጥቅኹም ታሪኽ ክኸውን ኣለዎ። ዕጥቅኹም ታሪኽ እንድሕር ኮይኑ ህዝባዊ ዕላማ ስለ ዝኾነ ትብገስሉ ክትዕወትሉ ኢኹም። ዝኾነ ይኹን ትፈልጥዎ ታሪኽ እንድሕር ዘየለ ግን ንምንታይ ኢኹም ክትብገሱ? ኣብ ምንታይ ዕላማ ኢኹም ክትቃለሱ? እዚ ሓደ ካብቲ ኣነ ምስ ከማይ ዝኣመሰሉ ኣስሚርና ንሰርሓሉ ጉዳይ እዩ። ስለዚ እቲ ኣመጻጽኣ ናይ ህዝባዊ ሓይልታት ብሕጽር ሕጽር ዝበለ ክገልጾ እየ። ብዙሕ ግዜ ንጥቀስ ይኸውን፣ ኣብ ዝተፈላለየ ሚድያታት ወጽእ ይኸውን፣ ኣብ ዝተፈላለየ ጽሑፋት ወጽእ ይኸውን። ግን እቲ ኣመጻጽኣ እንታይ እዩ ሕጂ? እቲ ህዝባዊ ሓይልታት ሓርነት ኤርትራ ዝበሃል ኣብ 1970 ዓመተ ምህረት ኣብ ዓላ ብሰልፊ ናጽነት ዝተመስረተ መስረቱ እቶም ኣብኡ ዝነበሩ 12 ዝኾኑ ተጋደልቲ ካብ ጀብሃ ዝመጹ ሰባት እዮም። እዚ እቲ ሓደ ታሪኻዊ እዋን እዩ። ምኽንያቱ ኢሳያስ ኣብ መፋርቕ 1966 ክስለፍ ከሎ ናብ ጀብሃ እዩ ተሰሊፉ። ኢሳያስ ኣባል ናይ ጀብሃ፣ ኣባል ናይ ቅያዳ ዓማ ኮይኑ ከዓ ተመሪጹ። ኢሳያስ ብጀብሃ ናብ ቻይና ንክመሃር ስልጠና ንክወስድ ተላኢኹ። እዚ ሓደ ካብቲ ኣብቲ እዋን እቲ ዝተወስደ ስጉምቲ ንኢሳያስ ዝተዋህቦ ፕሪቪሌጅ ሓለፋታት እዩ። መን እዩ እዚ ሓለፋታት ዝሂብዎ ንኢሳያስ? መራሕቲ ናይ ጀብሃ ዝነበሩ ኣብቲ እዋን እቲ። ስለምንታይ ሂቦሞ? ብግርህና ድዩ ብኻልእ ድዩ ንፈልጦ ነገር የብልናን። ግን ከምቶም ናብ ቻይና ክመሃሩ ዝኸዱ ዝነበሩ ምስ በዓል ኣቦይ ረመዳን ብሓንሳብ ናብ ቻይና ከይዶም በቢ እብረ በቢ ተራ ከዱ ስለ ዝነበሩ፣ ምስዚ ኸዓ ምስ በዓል ዑስማን ሳልሕ ሳበ ዝነበረ ግዜ ስለ ዝኾነ ኣብ ቻይና ተማሂሩ ኸዓ መጺኡ። ደሓር እቲ ኣብ ጀብሃ ዝነበረ ሓደ ሓደ ዝተፈላለየ ጉዳያት ምምስራት ናይ ህዝባዊ ሓይልታት ቀዳማይ ወገን መጺኡ፣ ብወገን ደንከልያ መጺኦም፣ በዓል ኣቦይ ረመዳን፣ በዓል ዑማሮ፣ በዓል መሓሪ ደበሳይ፣ በዓል መስፍን ሓጎስ መጺኦም ናብ ደንከልያ። እዚ ሓደ ካብቲ ቀዳማይ ወገን ህዝባዊ ሓይልታት ዝበሃል እዩ። ደሓር በዓል ኣብርሃም ተወልደ ኸዓ ናብ ዓላ ተፈልዮም። ኣብ ዓላ ክፍለዩ ከለዉ በዓል ኣብርሃም ተወልደ፣ ኣብርሃም ተወልደ፣ በዓል ሰሎሞን ወልደማርያም፣ በዓል ኣስመሮም ገረዝግሄር፣ ተወልደ እየብ፣ እዚኦም ከዓ ምናልባት ካልኦት ኣስማቶም ኩሎም ዘይጠቐስክዎም ከዓኒ ኣብ ዓላ ተፈልዮም መጺኦም። ኣብ ዓላ ምስ ተፈልዩ ሕጂ ኢሳያስ ድሒሩ መጺዎም። ተፈልዩ ጸኒሑ፣ ሰልፊ ናጽነት ተባሂሉ ሽም ወጺዎ ጸኒሑ ኣብ ዓላ ኢሳያስ ተሓዊሱ ማለት እዩ። ኢሳያስ ሕጂ ካብቲ ኣብ ጀብሃ ዝነበሮ መጺኡ ኣብ ዓላ ብሰሜናዊ ባሕሪ ገይሩ ኣባል ናይቲ ሰልፊ ናጽነት ኮይኑ። ከመይ ኢሉ ናብ ስልጣን መጺኡ? ምናልባት ነዊሕ ታሪኽ ስለ ዘለዎ ካልእ ግዜ ክንዛረበሉ ኢና። ከመይ ገይሩ እዩ ጨዊዎ ነቲ ፖለቲካዊ ስልጣን ናይ ህዝባዊ ሓይልታት ዝበሃል ዘሎ? ከመይ ገይሩ ብዒትዎ? ኣብ ዝሓለፈ እዋን ንንእሽተይ ተዛሪበሉ ነይረ ክኸውን እየ፣ ግን ኣብ ካልእ መዓልቲ መደብ ጌርና ከመይ ገይሩ ተቋጻጺርዎ ነቲ ውድብ ግን ክንሪኦ ኢና። ግን እቲ ውድብ በቲ ዝጸንሖ ጉዳይ ምስቲ ቀዳማይ ወገን ዝበሃል ዝነበረ ርክባትን ዝምድናታትን ክልቲኦም ከኣ ሓባራዊ ጥቕሚ ስለ ዝነበሮም፣ ካብ ጀብሃ ከኣ ተፈልዮም ስለ ዝመጹ፣ ኣብ ጀብሃ ብዝነበረ ዝተፈላለየ ዘይዲሞክራሲያዊ ኣካይዳ ወይ ዝተፈላለየ ተርእዮታት ካብዚ ንምቅዋም ወይ ካብዚ ወፂኦም ሓደ ናይ ገዛእ ርእሶም መስመር ወይ ውድብ ክምስርቱ ስለ ዝሓሰቡ ምስ በዓል ዑስማን ሳልሕ ሳበ፣ ዑስማን ሳልሕ ሳበ ከዓ ምስ እድሪሳት ዝነበሮ ግርጭታት ኣብ ግምት ኣትዩ ናይ ገዛእ ርእሱ ሓይሊ ክፈሊ ስለ ዝነበሮ ቀዳማይ ክፋል ህዝባዊ ሓይልታት ተባሂሉ። እዚኦም ከዓ ሰልፊ ናፅነት ከዓ ካልኣይ ወገን ህዝባዊ ሓይልታት ኢሎም፣ ቀዳማይ ወገን ህዝባዊ ሓይልታት በዓል ረመዳን መሓመድ ኑር፣ ካልኣይ ወገን ህዝባዊ ሓይልታት ከዓኒ ድሕሪ መስዋእቲ ናይ ኣብርሃም ተወልደ ከዓ በዓል ኢሳያስ ዘለዎም፣ ሳልሳይ ወይ ከዓ ዑበል ተባሂሉ ዝፅዋዕ ከዓ ናይ ደቂ ማርያ። እዚ ኩሉ እዚ ሕጂ እንታይ ኮይኑ? ህዝባዊ ሓይልታት ሓርነት ኤርትራ ተባሂሉ ተሓናፊፁ ኣብ 1972 73 ሓደ ውድብ ኮይኑ፣ ህዝባዊ ሓይልታት ሓርነት ኤርትራ ተባሂሉ። እዚ ሓደ ካብቲ ንሕና ዘርከብናሉ፣ ንሕና ዝተሰለፍናሉ 1974 እዩ ማለት እዩ። ምክንያቱ ኣብቲ እዋን እቲ ዝነበረ እውን ጭርሖ ዝነበረ ኣብ ዘለናዮ ሰልፊ ዓወት ወይ ሞት እዩ ነይሩ። ድሓሪ ዓወት ንሓፋሽ መፂኡ ኣብ ቀዳማይ ውድባዊ ጉባኤ ኣብ ፋሕ ማለት እዩ። ሽዑ ግን እንታይ ነይሩ? ብሰላም ዕረፍ ክበሃል ከሎ ካብቲ ሰልፊ ናይ ታዕሊም ኣብ ዘለናዮ ሰልፊ ዓወት ወይ ሞት ኢኻ ትብል። ሕጂ እዚ ካብቲ ሓደ ዝነበረ ጉዳይ እዩ። ወላ ደቂ ኣንስትዮ ክመፃ ከለዋ ሽዑ ዝተፈላለያ ቅድሜና እውን ተሰለፋ ነይረን፣ ዝተፈላለያ ደቂ ኣንስትዮ ኣብ ብሊቓት ዝፀንሓና፣ ኣብቲ ታዕሊም እውን the same ሓደ ዓይነት ጭርሖታት እዩ ነይሩ ብኩሉ። ድሓር ምስ ከደ ምስ ከደ እቲ ውድብ እውን 75 ዓመተ ምህረት መፂኡ፣ ሰልፊ እናዓበየ ኸይዱ፣ ውድብ እናዓበየ ኸይዱ፣ ብብዝሒ ሰብ እውን እናሓየለ ኸይዱ፣ 600፣ 700፣ 800 ንሕና ዝተሰለፍናሉ ቅድሜናን ድሕሬናን ዝነበረ እቲ ህዝባዊ ሓይልታት ዝበሃል ዝነበረ ሕጂ ብብዝሒ ናይ ሰብ ብፍላይ ካብ ከበሳታት ዝመፅእ ዝነበረ፣ ካብ ቤት ትምህርታት ዝመፅእ ዝነበረ፣ ካብ ዩኒቨርሲቲ ኣዲስ ኣበባ ዝመፅእ ዝነበረ፣ ካብ ደገ ዝመፅእ ዝነበረ ሰብ ሓይሊ ናይቲ ህዝባዊ ሓይልታት ዝበሃል ኣዝዩ ኣጠንኪርዎ። ሓያል ውድብ ክምስረት ክኢሉ፣ ብዓቕሚ ሰብ ይኹን ብኻልእ ይኹን ብብቕዓት ይኹን። እንደገና ከዓ ነቲ ውድብ ክኣልዩ ዝኽእሉ ገዳይም ተጋደልቲ ስለ ዝነበሩ፣ ኩሎም እቶም ድሓር ዝጠፍኡ ብኢሳያስ ወሲኽካ ማለት እዩ። ምስ ከምዚ ምስ መፅእ ሕጂ እምበኣር እቲ ውድብ እናዓበየ ኸይድ ስለ ዝነበረ እምበኣር ሕጂ ሓደ ናይቲ ውድብ ቅርፂ ክመዓራረየሉ ዝኽእል መንገዲ ክምስረት ኣለዎ ስለ ተባህለ፣ ጉባኤ ክግበር ኣለዎ ስለ ተባህለ፣ ሕጂ ቀዳማይ ውድባዊ ጉባኤ ኣብ ወርሒ 1 ጥሪ 1977 ኣብ ፋሕ ዝተባህለ ቦታ። እታ ፋል ከዓ ፅብቕቲ ኣይኮነትን፣ ኣነ ኩሉ ግዜ እየ ዝብላ። እታ ቀዳማይ ውድባዊ ጉባኤ ዝተኻየደላ ቦታ ፋሕ ስለ ዝኾነት፣ እቲ ውድብ ፋሕ ኢሉ። ከምዚ ቃል ሓደ ሓደ እዋን ኣሎ ኣብ ሓንጎልካ ዝመፅእ ገለ ገለ ተኣምር ገለ ወይ ከምኡ ዝኣመሰለ ገለ ኢልካ ትሪኦ ትኣምነሉ። እቲ ውድባዊ ጉባኤ ኣብ ፋሕ ስለ ዝኾነ ሲ ፋሕ ኢሉ እቲ ውድብ። ፋሕ ከዓ ኮይኑ እቲ ዕላምኡ እብል ኣነ በዚ ናተይ ገምጋም። ሕጂ እንታይ እዩ እቲ ቀዳማይ ውድባዊ ጉባኤ ምስ መፀ ኣባላት ፖለቲካዊ ፅሕፈት ማእከላይ ሽማግለ ቅርፂ ሒዙ እቲ ውድብ። ዋና ፀሓፊ ረመዳን መሓመድ ኑር፣ ምክትል ኢሳያስ ኣፈወርቂ። ብኸምኡ ካብ 77 ክሳብ 87 ከዓ ፀኒሑ እቲ ጉዳይ። ኣብ 87 ምስ መፀ ሕጂ እምበኣር ሕጂ ኢሳያስ ፖለቲካዊ ስልጣን ክግብት ስለ ዘለዎ፣ እቲ ንኢሳያስ ዝሕሉን ዝከላኸልን ዝነበረ ሕቡእ ሰልፊ ከዓ ኢሳያስ ኣብ ፖለቲካዊ ስልጣን ክመፅእ ለይትን መዓልትን ይፅዕር ስለ ዝነበረ፣ ኣብ ኣባላት ናይ ሰልፊ ጎስጓሳት ይካየድ ዝነበረ፣ ኣብ መሪሕነታት ናይ ሰልፊ ዝለዓለ ጎስጓሳት ይካየድ ስለ ዝነበረ፣ ክሳብ ናብ ግንባራት ከይተረፈ፣ ክሳብ ንካድረታት ከይተረፈ፣ ኣብቲ ውድባዊ ጉባኤ ብዝኾነ ይኹን መንገዲ ኢሳያስ ክምረፅ ኣለዎ፣ ኣብዛ ጉባኤ እዚኣ ረመዳን ክዕወት የብሉን ዝበሃል ጎስጓስን ወፍርን ተኻይዱ እዩ። ብትኽክል እዚ ኣነ ናይ ምስክር እየ። ኣነ ኣብቲ ዝነበረ ኣብ ዓምበርቦብ ይኹን ኣብ ዓራርብ ይኹን ኣብ ደጀን ይኹን ኣብ ግንባራት ይኹን ዝካየድ ዝነበረ ዝተፈላለየ ጎስጓሳት፣ ኣብዛ ጉባኤ እዚኣ ኢሳያስ ዋና ፀሓፊ ኮይኑ ክምረፅ ኣለዎ፣ ረመዳን ክንሪኦ የብልናን ከም ዋና ፀሓፊ ተባሂሉ። እዚ በቲ ሰልፍን በቲ ናይ ኢሳያስ ጎስጓሳት ዝግበረሉን ዝነበረ እዩ። ካልኣይ ውድባዊ ጉባኤ ኣብ ወርሒ 3 ኣብ ዓራርብ ምስ ተገብረ፣ 1987 ምስ ተገብረ እምበኣር ሕጂ ልክዕ ከምቲ ዝበሎ ኢሳያስ ዋና ፀሓፊ ኮይኑ ምክትል ኣየድልይን እዩ ተባሂሉ። ሕጂ ኣብ ዘበነ ኢሳያስ፣ ኣብ ዘበነ ረመዳን ምክትል ኣድላይ ኮይኑ ኢሳያስ ምክትል መፅዩ። ኣብ ዘበነ ኢሳያስ ግን እንታይ መፅዩ? ምክትል ኣየድልን እዩ። ሕጂ ኢሳያስ እንታይ ኮይኑ? ሕጂ ነቲ ውድብ ልክዕ ከም ማዕሪኡ፣ ከምዚ ክዳኑ ገይሩ፣ ከም ጃኬት ገይሩ እናስርሐ ስለ ዝመፀ፣ ዘለቕለቕ ከም ዘብሎ ገይሩ ስለ ዘስርሖ፣ ኣብቲ ውድብ ዝኾነ ይኹን ዝዛረብን ዝቃወምን ከዓ እናጥፍኦ ስለ ዝመፀ፣ ኣብ 1987 ሰብ ክዛረብ ኢልካ ኣይሕሰብን እዩ። ልክዕ እቲ ንሱ ዝሓለሞ ሕልሙ ተተግቢሩ፣ ዋና ፀሓፊ ኮይኑ፣ ዋና ፀሓፊ ምስ ኮነ ከዓ ምክትል ኣየድልን እዩ። ዝኾነ ይኹን ኣብቲ ጥቕኡ፣ ኣብቲ ከባቢኡ ከም ምክትል ኮይኑ ተሓጋጋዛይ ወይ ደጋፋይ ዝኾነ ይኹን ኣብኡ ኣየድልዮን ስለ ዝኾነ፣ ብጋህዲ ከዓ እዩ ተሰሪሑ። እዚ መፂኡ እቲ ውድብ 77 ዓመተ ምህረት ዝተጀመረ ቀዳማይ ውድባዊ ጉባኤ፣ ኣብ ካልኣይ ውድባዊ ጉባኤ ምስ መፀ እቲ ውድብ፣ እቲ ተጋዳላይ ብሓቂ ውፉይ ዝኾነ ተጋዳላይ ምእንቲ ናፅነት ከም ፅምብላሊዕ እናርአየ ኣብ ሓዊ ዝኣቱ ሰብ ስለ ዝነበረ፣ ካብ 87 ንደሓር ዝተኻየዱ ዓበይቲ ወተሃደራዊ ግጥማት ኣዝዮም ኣብ ታሪኽ ኣገዳሲ ተራ ዝተፃወቱ ፍጻሜታት እዮም። እዞም ፍጻሜታት እዚኣቶም ከዓ ብዙሕ ተራ ዝተፃወቱን ብዙሕ ከዓ ታሪኽ ዝፈፀሙን ስለ ዝኾኑ፣ እቲ ዓወታት ናይቲ ህዝባዊ ግንባር እናዓበየ፣ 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 ዓበይቲ ከተማታት፣ ዓብዪ ሓራ መሬታት እናተትሓዘ ከዓ መፅዩ። እዚ ኩሉ እዚ ድሕሪ ምዝላቕ ዝመፀ ጉዳይ እዩ። ኣብ ግንባራት ሰሜናዊ ምብራቕ ሳሕልን ግንባራት ናቕፋን ግንባር ሓልሓልን ዝነበረ ኣዝዩ ኣገዳሲ ዝኾነ ተኣምር ዝተሰርሓሉ፣ ንሰውራ ኤርትራ ህዝባዊ ግንባር ንቅድሚት ገጹ ዝደፍኣሉ ዝነበረ፣ ተኣምራት እናሰርሐ ዝኸደሉ ዝነበረ ግዜ እዩ። 87 ምስ መጸ፣ ብድሕሪኡ እውን 88 ዓመተ ምህረት መጺኡ፣ ምፍራስ ናይቲ ሓያል ዝበሃል ዝነበረ ግንባርና ዶ ፕሪቪሌጅ ዝኾነ ብኣዝዩ ኣጽዋራት ዝሓየለ ሰራዊት ኣብ ኣፍዓበት ዝነበረ ኣብ ዓዲ ሽሩም ተሳዒሩ። እዚ ኸኣ ተጋዳላይ እቲ ዝዓበየ ተራ ተጻዊቱ መስዋእቲ ከፊሉ ንግንባር ናደው ከኣ ደምሲስዎ። ልዕሊ 20,000 ሰራዊት እዩ ጠፊኡ። እዚ ዘይበሃል ኣጽዋር ተማሪኹ። ምናልባት ዓሽሩም ምስክር እያ። ንዓሽሩም እታ ቀዳመይቲ ታንኪ መጽያ ወዲ ባሻይ ዝመርሓ ታንኪ ነታ ቀዳመይቲ ኣብቲ ጫፍ ናይቲ ዝባን ዝነበረት ማኪና በታ ታንኪ ገይሩ ተኩሱ ምስ ኣቃጸላ ኩለን እተን መካይን ኣብኡ ዝነበራ ተቓጺለን። ንመጀመርያ ግዜ ኸኣ እቲ ህዝባዊ ግንባር ሓርነት ኤርትራ ዝበሃል እቲ ሓያል ተጋዳላይ ሃገራዊ ዝበሃል ሰብ እዩ። ምኽንያቱ ሕጂ ኢሳያስ ስለ ዘበላሸዎ ነቲ ታሪኽ ወይ ኢሳያስ ስለ ዘመራስሖ ነቲ ታሪኽ ኩሉ እቲ ተጋዳላይ ክመራሳሕ ኣለዎ፣ ኩሉ እቲ ታሪኽ ክመራሳሕ ኣለዎ ዝብሉ ሰባት እንድሕር ልዮም ኮይኖም ተጋጊኹም። ባዕልኹም ኢኹም ንታሪኽኩም ተባላሽዉ ዘለኹም። ታሪኽ ኣቦታትኩም፣ ታሪኽ ኣያታትኩም እዩ። ናይ በዓል ወዲ ባሻይ ዝወዓልዎ፣ ኣብ በዓል ስርሒት ፈንቅል፣ በዓል ማጉላ፣ በዓል ቁፍርላህ ዝወዓልዎ፣ ዝኸፈልዎ ዋጋ፣ መስዋእቲ ዝኸፈልዎ፣ ርእሲ መስዋእቲ ታንክታት ዝሓረሩ ሰባት እዚኣቶም ናትኩም እዮም። ናይ ኢሳያስ ኣይኮነን። ኢሳያስ ግን በቲ ዓወት ናቶም ኣብ ስልጣን ክመጽእ ክኢሉ። እዚ ጭውያ እዩ። እቲ ኣካይዳ እምበኣር ሕጂ እቲ ናይ ህዝባዊ ግንባር ኣካይዳን እቲ ናይ ኢሳያስ ብሕትውናን እቲ ናይ መሪሕነት ህዝባዊ ግንባር ኣካይዳን ኩሉ እዚ ስቕታ ናይቲ መሪሕነትን ኣብ ናይ ደረጃ ኣብፂሕና ከም ዘሎ ብከምዚ ክንሪኦ ንኽእል። እዚ እቲ ሓደ ኣካይዳ እዩ። እምበኣር ሕጂ እቲ ኣካይዳ ዝካየድ ዘሎ ሲ ከመይ ዝኣመሰለ ተኣምር ደኣ እዩ? ስለምንታይ ደኣ እዩ ተጋዳላይ ከምኡ ዓይነት ተኣምር ሰሪሑ? ምኽንያቱ እንታይ ደኣ ኮይኑ እዚ ብፍሉይነት ዶ ዝሓዞ ኣፅዋር ነይሩ? ተተኮስቲ ዶ ነይሩ ወይ ቦምባታት ዶ ነይሩ ወይ ፍሉይ ክእለት ዶ ነይሩ ወይ ከምዚ ሕጂ ኣብ ዝተፈላለየ ዝብልዎ ዘለዉ ነቲ ታሪክ ዘመራሕስሕዎ ዘለዉ ሰኺሮም እዮም ተጋደልቲ ናብቲ ኲናት ዝኣትዉ ነይሮም፣ ድሙ ድሙ ሰትዮም እዮም፣ ሓሽሽ ሰትዮም እዮም ዝኣትዉ። ነውሪ፣ ነውሪ። እዚ ንመቃብር ናይ ስውኣት ዘንቀጥቅጥ ኣዝዩ ሓደገኛ ዘረባ፣ ኣዝዩ ሓደገኛ ታሪክ ዘበላሹ ጉዳይ እዩ። ምክንያቱ ኣነ ናይ ዓይኒ ምስክር ስለ ዝኾንኩ፣ ከማይ ዝኣመሰሉ ከዓ ብዙሓት ናይ ዓይኒ ምስክር ስለ ዘለዉ፣ ኣብቲ ኲናት ዝተሳተፉ ታሪክ ዝሰርሑ ሰባት ስለ ዘለዉ፣ ነዞም ሰባት እዚኣቶም ሰኺርኩም ኢኹም ትኣትዉ ነርኩም ድሕር ተባሂሎም፣ ድሕር ተባሂለ ኣነ፣ እዞም ሰባት እዚኣቶም ጸላእተይ እዮም። ንስውኣት ዘመራስሑ፣ ንውግኣት ዘመራስሑን ነቲ ተጋዳላይ ክብርታት ናይ ተጋዳላይ ዝርኩኑን ሰባት ዘበላሹን ሰባት እንድሕር ኮይኖም እዚኦም ጸላእተይ እዮም። ጸላእቲ ናይ ህዝቢ ኤርትራ ከ እዮም። ከምኡ ግን ኣይኮነን። ተወፋይነት ስለ ሃገር፣ ስለ ናጽነት፣ ስለ ፍትሒ፣ ነፍሲ ወከፍ ተጋዳላይ ክስዋእ ከሎ ሓንቲ መዓልቲ ፀሓይ ኤርትራ ከም ትበርቕ እናኣመነ እዩ ተሰዊኡ። ናጽነት ጋህዲ ከም ትኸውን እናኣመነ እዩ ተሰዊኡ። ናጽነት ከይኣመነ ዝተሰወአ ተጋዳላይ ኣይነበረን። እምነት ስለ ዝኾነ፣ እምነት እንድሕር ልዩ ከዓ ተኣምር ክስራሕ ከም ዝኽእል ካብ ኣብነት ናይ ተጋዳላይ ክንመሃር ንኽእል ማለት እዩ። እዚ ሓደ ካብቲ ታሪኻዊ ጉዕዞ ወይ ታሪኻዊ ጉድነት ኢልና ዝሓለፍናዮ ጉዳይ ምዃኑ ነፍሲ ወከፍ ሰብ ክፈልጦ ዝግብኦ ጉዳይ እዩ። ከይዱ፣ ከይዱ እቲ ናይ ተጋዳላይ፣ ከይዱ እቲ ናይ ሰውራ ሓይሊ ምስ ህዝቢ፣ ህዝቢ ከዓ ብምሉእ ተወዲቡ፣ ኣብ ደገን ኣብ ውሽጥን ዝነበረ ህዝቢ ኤርትራ ከዓ ከም ሓንቲ ኢድ ኮይኑ ጸኒዑ። ተጋዳላይ፣ ዞባዊ ሰራዊት፣ ምልሻ፣ ሓፋሽ ውድብ፣ ዘይተወደበ ክፋል ናይ ህዝቢ ኤርትራ ኣብቲ እዋንቲ ኣይነበረን። ኣብ ውሽጢ ጸላኢ ዝነበረ ከይተረፈ ለይትን መዓልትን ብጸሎትን ብትጽቢትን መዓስ እዮም ዝኣትዉ ደቅና ተባሂሉ ብሃንቀውታ ከም ታቦት ብሃንቀውታ ተጸቢዎ እዩ። ከምኡ ስለ ዝኾነ ከዓ ስርሒት ቀጺሉ፣ ናደው፣ ድሕሪ ናደው ባጽዕ መጺኡ ስርሒት ፈንቅል፣ እንደገና ናይ ግንባር ጊንዳዕ መጺኡ ናይ ሓደ ዓመት ዝኸውን ዕርዲ ክሳብ ዓዲ ረሶ ዝነበረ፣ እዚ ከዓ ብምሉኡ ከዓ መጥቃዕቲ፣ እቲ ወሳኒ ዛዛሚ መጥቃዕቲ ተኻይዱ ከዓ ኣብ 91 ዓመተ ምህረት፣ 1991 ጉንበት ዕለት 24 ከዓ ኤርትራ ብምልእታ ናጻ ወጺኣ። ሕጂ ኤርትራ ብምልእታ ናጻ ወጺኣ፣ ሓዳስ ሃገር ኮይና። ከምቲ ኣብ ዝሓለፈ እዋን ዘቕረብኩ ሕጂ እምበር እንታይ ኮይኑ? እቲ ኣብ ሜዳ ዝነበረ ተዋጋኢ ሓይሊ ናይ ህዝባዊ ግንባር ሓርነት ኤርትራ ኣብቲ እዋንቲ ታሪኻዊ ተልእኾኡ ፈጺሙ ክጠያስ ኮፍ ክብል ነይርዎ። ዝዓበየ ጌጋ ዝተሰርሐ ኣብ መሪሕነት ናይ ህዝባዊ ግንባር እምበኣር ሕጂ እዚ እዩ። ምክንያቱ ንሕና ተዋጋእቲ ኢና። ሓደ ብታንኪ ገይሩ ብመድፍዕ ገይሩ ዝዋጋእ ዝነበረ ኣብ ግንባራት ዝዳራገም ዝነበረ ስነ ዓመፂኻ ኣምባሳደር ኩን ንዓመፂኻ ኣመሓዳሪ ኩን ንዓመፂኻ ሚኒስተር ኩን ክትብሎ ከለኻ ዓቢ ዓቢ ሽግር እዩ። እቲ ተዋጋኣይ ናይ ተዋጋኣይ ይገብር፣ ናይቲ ዕላማ ናይቲ ምክልኻል ይገብር። ፖለቲካዊ ስልጣን እዚ ናይ ህዝቢ ጉዳይ ስለ ዝኾነ ህዝቢ ኣብቲ እዋንቲ ፖለቲካዊ ስልጣን ክርከብ ነይርዎ። እዚ ሓደ ካብቲ ታሪኻዊ ጌጋ። እዚ ታሪኻዊ ጌጋ እዚ ከዓ ኣብዚ ደረጃ እዚ ናይ 28 ዓመታት ንህዝቢ ኤርትራ ኣብ ከመይ ዝኣመሰለ ደረጃ ኣውዲቕዎ ከም ዘሎ በዚ ክንሪኦ ንኽእል። ሕጂ እዚ ህዝባዊ ግንባር ዝበሃል እዩ። ህዝባዊ ግንባር ሓርነት ኤርትራ ዝበሃል እዩ። ኣመጻጽኡ ከም ዝገልጾ ዝጸናሕኩ ካብ ጀብሃ፣ እንደገና ካብ ጀብሃ እውን ናይ ህዝባዊ ሓይልታት ቀዳማይ ጉባኤን ካልኣይ ጉባኤን ኣተኣሳሲረ ናደው ገይረ ብፈንቅል ገይረ ስርሒት ፈንቅል ስጋለት ቀጣን እያ ምስክር። ኣብ ስጋለት ቀጣን ዝተሰውኡ ጀጋኑ ነቲ ናይ ናጽነት ማዕጾ ከፊቶም እዮም። በዓል ማጉላ ተሰዊኦም እዮም፣ በዓል ቁፍርላህ፣ በዓል ሰሎሞን ተሰዊኦም ኣብኡ። እዚ ከዓ ታሪኽ ሰኒድዎ ዘሎ ጉዳይ። እቲ ታሪኽ ተሰኒዱ ዘሎ ግን ህግደፍ ዓጺዎ፣ ብመፍትሒ ገይሩ ዝዓጽዎ ሰነዳት እዩ። ክዝረበሉ ዘይድለ ብህግደፍ እዩ እዚ ጉዳይ እዚ። ንሕና ግን ክንዛረበሉ ኢና። ናትና ታሪኽ፣ ናይ ህዝቢ ታሪኽ፣ ናትኩም ከዓ ናይ መንእሰያት ታሪኽ ስለ ዝኾነ ክንነግር ኢና። ናጽነት እምበኣር ኮይኑ፣ ኣብ ናጽነት በጺሕና። ናጽነት ምስ በጻሕና ሕጂ እንታይ እዩ ነይሩ? እቲ ኣካይዳ ናይቲ ስርዓት ናይ ግዝያዊ መንግስቲ ኤርትራ ዝተኣወጀ ኣካይድኡ እውን ግቡእ መንግስታዊ ቅርጺ ዝሓለወ ኣይነበረን። ሓላፍ ዘላፍ ኣታ ወጻኢ ስለ ዝነበረ እንታይ ይገብር? እቲ ስርዓት እውን ዋላ ኢሳያስ ንገዛእ ርእሱ ነቲ ባይቶ ብሃታሃታ ኣኪቡ 102 ወይ 104 ዝተኣከቡ፣ ካብዚ 90 ገለን ድምፂ ረኺቡ፣ ካብ 102 99 ድምፂ ረኺቡ ፕሬዚደንት ኮይኑ ተኣዊጁ ማለት እዩ። ግዝያዊ መንግስቲ ኸ ተባሂሉ ክሳብ 93 ዓመተ ምህረት፣ 93 ሪፈረንደም ክሳብ ዝካየድ። ኣብቲ እዋን እቲ ሕጂ ናዕብታት እናመፀ ኸይዱ። ናዕብታት ከዓ እንታይ? ስምዒታት ኣብ ተጋደልቲ እናዓበየ መፅዩ። ተጋደልቲ ንገዛእ ርእሶም ድራር የብሎምን፣ ምሳሕ የብሎምን። 20 ቅርሺ ነይሩ ዝወሃበና ዝነበረ ንወርሒ። 20 ቅርሺ ካብ ስድራ ቤትና እናለመና፣ ዓዲ ኸይድና እኽሊ እንዳምፃና፣ ዓዲ ኸይድና ዕንጨይቲ እንዳምፃና፣ ፈሓም እንዳምፃና ኢና ንኸይድ ነርና። ስድራ ቤትና ብኸምኡ ጌርና ኢና ንኣሊ ነርና። ነፍሲ ወከፍ ተጋዳላይ ምስ መፅኻ ገዛ ኣይነበሮን። ገለገለ ቃኘው ዝነበረ ገዛውቲ፣ ኣብ ሬድዮ መሪና ዝነበረ ገዛውቲ ዝተዋህበ ግን ንኹሉ ስለ ዘይኣክል፣ ገዛውቲ እውን ተጋዳላይ ኣብቲ እዋንቲ ተኻርዩ፣ ገሊኡ ገዛ ታኒካ ነይሩ፣ ገሊኡ ዕዳጋ ዓርቢ ነይሩ፣ ገሊኡ ባሻውል ነይሩ፣ ገሊኡ ዝተፈላለየ። ገሊኦም እውን ኣብ ዓድታቶም ከይዶም ተኻርዩ ሰባት ነይሩ። እቲ መነባብሮ ኣዝዩ በዳሂ ስለ ዝነበረ፣ ኣብ ተጋደልቲ ከዓ ኣዘራረቢ ስለ ዝነበረ፣ እንደገና እቲ ካቢነ ወይ እቲ ባይቶ ናይ ኢሳያስ ዝበሃል ካብቲ እዋንቲ ኣብ ባይቶ ተኣኪቡ እውን እቲ ናይ ተጋደልቲ መነባብሮ ንምፍታሕ እምቢ ስለ ዝበለ፣ ክቕጽል ስለ ዘለዎ፣ እቲ ብዘይ ደሞዝ ምስራሕ እውን ስለ ዝመጸ፣ ኣብቲ ካቢነ፣ ኣብቲ ባይቶ፣ እዚ እውን ሓደ ካብቲ ተጋዳላይ ዘይተዋሕጠሉ፣ ኣንጻር እዚ ክምክት ከም ዘለዎ፣ ኣንጻር እዚ ከዓ ሰላማዊ ሰልፊ ክገብር ከም ዘለዎ ብዝኣተዎ ቃልን ብዝኣተዎ ምርድዳእን መሰረት ከዓኒ ቅድሚ ናይ ሪፈረንደም ዝነበረሉ ከዓ ኣብ 93 ሰላማዊ ሰልፊ ተኻይዱ ብተጋደልቲ፣ ብኣና ተጋደልቲ። ንሕና ኣካይድና እቲ ሰላማዊ ሰልፊ ኣብ ኣስመራ፣ ኣብ ቺቸሮ። ንኹሎም እቶም ሚኒስተራት ኣብኡ ኣምፂናዮም። ንኹሎም ኣባላት ፖለቲካዊ ፅሕፈት ኣብኡ ኣምፂናዮም። ኣብኡ መፂኦም። ንሕና ተጋደልቲ ኢና ኣምፂናዮም። ንኢሳያስ ከይተረፈ ብኳሌትኡ ተታሒዙ ብዘይ ጃኬት ኣብኡ መፂኡ። ክሳብ ቁሪ ኣትይዎ ራዕዲ ከምዚ፣ ከምዚ፣ ከምዚ ክሳብ ዝብል፣ ቀጥቀጥ ክሳብ ዝብል ማለት እዩ። እዚ ሓደ ካብቲ ወስታ፣ ንሕና ወስታ ጌርና ዝሰሓትናዮ፣ ምንሽር ጌርና ዝሰሓትናዮ ግዜ እዩ። መፂኡ፣ ልክዕ ሕጂ እምበኣር ሕጂ እንታይ ኮይኑ እዚ ሕጂ ከም ሓደ ኣኼባ ናይ ሓደ ስድራ ቤት ኮይኑ። ምኽንያቱ እዚኣቶም ከም ኣቦታት ናይቲ ሰውራ፣ ከም ገዳይም ናይቲ ሰውራ፣ ከም መራሕቲ ናይቲ ሰውራ፣ እቲ ተጋዳላይ ከዓ ከም ውልዶ ወይ ውላድ ናይቲ ሰውራ ምኽሪ ናይ ኣቦን ወድን ወይ ናይ ኣቦታትን ደቅን ወይ ውሉዳትን ኮይኑ። ኣብዚ ሕጂ ተጋዳላይ ህዝባዊ ግንባር ሓርነት ኤርትራ ንኢሳያስ ዝኣክል ተመክሮ ሂብዎ። ዝኣክል ከም ቃሕ ዝበሎ ንኽሕንፅፅን ናይ ጥፋት ካሪክሉም ንኽገብርን ንኢሳያስ ኣፈወርቂ እቲ ዝዓበየ ዕድል ዝተዋህበሉ፣ ኢሳያስ ኣንጻር ህዝቢ ኤርትራ ዝለዓለ ካሪክሉም ገይሩ ሓንፂፁ ንዓና ከጥፍኣና ዝኣተዎ ግዜ ኣብ 93 እዩ። 93 እምበኣር ቀሊል ኣይኮነን ተመክሮ ንዓና ንተጋደልቲ ህዝባዊ ግንባር። ልክዕ ኣብቲ እዋንቲ ከምዚ ምስ መፀ ኢሳያስ ኣብኡ እንታይ ከም ተዘርበ ርኢና ኢና። ምናልባት እዚ መንግስቲ እዚ ሓድሽ ስለ ዝኾነ ንሕና ልክዕ ባህሊ ስለ ዘለና ህዝባዊ ግንባር ባህሊ ናህና ከዓ ዝኾነ ይኹን ፀገማትና ብጉባኤ ክንፈትሖ ስለ ዘለና ኣብዚ ሓፂር ግዜ ናይ ግንባር ጉባኤ ክግበር እዩ። ቃል ናይ ኢሳያስ እዩ እቲ እዋንቲ። ናይ ግንባር ጉባኤ ክግበር እዩ ክብል ከሎ ሕጂ እምበኣር ሓደ ህግደፍ ዝተባህለ ሰልፊ ክምስረት እዩ ይብል ኣሎ። ኣብቲ እዋንቲ ምናልባት ኣብ ሓንጎል ናይ ኢሳያስ ወይ ኣብ ጸብጻብ ወይ ኣብ ግምታት ናይ ኣባላት ፖለቲካ ቤት ጽሕፈት ህግደፍ ዝበሃል ሓደ ሰልፊ ክምስረት ይኽእል እዩ ዝብል ነይሩ ዶ ኣይነበረን? ኣነ ዝፈልጦ ነገር የብለይን። ግን እቲ ዝመጸ ኣኼባ ናይ ናቕፋ ዝመጸ ምምስራት ናይ ህግደፍ ሃንደበት እዩ። ካበይ? ካብ ናይ 93 ኣድማ ናይ ተጋደልቲ ተበጊሱ ኢሳያስ ሓደ ካብቲ ዝተምሃረሉ ጉዳይ እዩ። እዚ ሓደ ካብቲ ኣብ ታሪኽ ክንፈልጦ ዝግባአና እዩ። እምበኣር ሕጂ ነቲ ዝነበረ ናይ ሰላማዊ ሰልፊ ኣህዲኡ፣ ብጥዑም ቃላት ገይሩ ኣህዲኡ፣ ሬድዮ ድምፂ ሓፋሽ እውን ሽዑ ተዛሪባ። ተጋደልቲ ንመሰላቶምን መጻኢ ኩነታቶምን ዘየተኣማምን ደረጃ ኮይኑ ስለ ተረኣዮም፣ ትማሊ ሰላማዊ ሰልፊ ውዒሉ፣ ኩሉ ኣብያተ መንግስቲ ቤት ጽሕፈታት ተዓጽዩ ውዒሉ ኢላ ድምፂ ሓፋሽ ኤርትራ ተዛሪባ ማለት እዩ። ኢሳያስ ከኣ ንኩሉ ምስ ተቋጻጸረ ሽዑ ነቶም ሰላማዊ ሰልፊ ዘካየዱ ንጽባሒቱ ኩሎም ከካብ ገዝኦም ብለይቲ ተኣሲሮም ተወሲዶም እዮም። ናይ ከቢድ ብረት ዝነበሩ እውን በዓል ሃፀይነት ዝነበሩ ኣዝዮም ሓያላት ዝነበሩ ኣብቲ እዋንቲ ዝተፈላለዩ ሰባት ዝነበሩ ናይ ዝተፈላለዩ ኣሃዱታት እውን እዚኦም እውን ኩሎም ተኣሲሮም ከይዶም እዮም። እዚ ቀሊል ኣይኮነን። ሕጂ እታ ምምስራት ናይ ህግደፍ ትበሃል ዘላ ሕጂ ልክዕ ሽዓ ስለ ተሓንጸጸት እምበኣር ምምስራት ናይ ህግደፍ ከዓ ሓደ እዋናዊ ጭርሖ ዝነበረ እንታይ እዩ? ሓላፍነት ንሓድሽ ወለዶ። ሓላፍነት ንሓድሽ ወለዶ። ዋላ ኣብቲ ናቕፋ እውን ተጠቂዑ ዝነበረ ኣብቲ ኣዳራሻት ኩሉ፣ እዚ ኩሉ እዚ መድረኽ ሓላፍነት ንሓድሽ ወለዶ ተባሂሉ፣ እቶም ሓደስቲ ወለዶ ዝበሃሉ ከዓ መፂኦም፣ ዝተፈላለዩ መፂኦም፣ በዓል ሸንገብ መፂኦም፣ በዓል ሕመድ ሓምድ መፂኦም፣ በዓል ዓብዱ መፂኦም። እዚኦም እቶም ሓድሽ ወለዶ ዝበሃሉ ኣባላት ፈጻሚት ሽማግለ ናይቲ ህግደፍ። ኣብቲ ፈጻሚት ናይ ህግደፍ ዝበሃሉ እምበኣር እቶም ቀንዲ ኣባላት ናይ ፖለቲካዊ ቤት ጽሕፈት፣ እቶም ቀንዲ ኣርካናት ናይቲ ውድብ ዝነበሩ ኣይኣተውን፣ ክኣትዉ ኣይተደልየን ኣብኡ። ምኽንያቱ እንታይ ተባሂሉ ሽዑ ከም ቅልል ዝበለ ዋላ ሓንቲ ህግደፍ ዝበሃል ዘሎ እኳ ንሰነዳት ናይቲ ውድብ ንምምስራት ድፋዓት ከይፈርስ ምሕላው ነቲ ታሪኽ ምምዝጋብ ተዘይኮይኑ እኳ ሓንቲ ፖለቲካዊ ጽሕፈት ሓንቲ ነገር ዝገብሮ ነገር የብሉን ተባሂሉ እቲ ጎስጓስ ዝካየድ ዝነበረ። ምኽንያቱ መታን እቶም ኣባላት ፖለቲካዊ ጽሕፈት ኣብኡ ገጾም ከይጥምቱ። ንስኻ ሚኒስተር ኢኻ፣ ንስኹም ሚኒስተራት ኢኹም፣ ንስኻ ኣዛዚ ኢኻ፣ ንስኻ ከምዚ ኢኻ፣ በዓል መዚ ኢኻ ተባሂሎም። ንሕና ዳ ሚኒስተራት ኢና ኢሎም። ንሕና ዳ ሚኒስተራት ኢና፣ ሚኒስተራት ስለ ዘለና እቲ መንግስቲ ንሕና ዝለዓለ ስልጣን ሒዝና ኣለና ኢሎም። ኩሎም ባዕሎም ተዛሪቦም እዮም። ሕጂ ከምዚ ዋዛ ግን እንታይ ገይርዎም? ኢሳያስ ኣብ ካልኣይ ውድባዊ ጉባኤ ኣብ ዓራርብ ዝተገብረ ንየማነ ማንኪን ንሓጎስ ኪሻን ኣባላት ማእከላይ ሽማግለ ኢሉ ጥቕስ ጥቕስ ኣቢሉ ኣምፂዎም ባዕሉ ኣብኡ መሪፅዎም። ነዊሕ ዕላማ ስለ ዝነበሮ ኣብ 94 ዝነበረ ጉባኤ ከዓ ኣባላት ህግደፍ ጥራይ ዘይኮኑሲ ሓለፍቲ ፖለቲካውን ቁጠባውን ጉዳያት ገይሩ ከዓ ኣምፂዎም። እቲ ዕላማ እምበር እዚ ሕጂ መልክዕ ናይ ህዝባዊ ግንባር ሓርነት ኤርትራን መልክዕ ናይ ህግደፍን ዝተፈላለየ እዩ። ከምቲ ኣብ ደገ ትብልዎ ዝተፈላለየ እዋን ህግደፍ ካብ ህዝባዊ ግንባር ስለ ዝተወልደት ፍልልይ የብሎም፣ እዚኦም ኩሎም ሓደ እዮም ዝበሃል ኣበሃህላ ጌጋ እዩ። ምኽንያቱ ልክዕ እዩ፣ እቶም ዝተመርፁ ኣብ ሜዳ ዝነበሩ ዝተጋደሉ ምሳና ብሓንሳብ ዝመፃና ኢና። ግን እቲ ተንኮል ዝግበር ዝነበረ ብድሕሪት ዝስራሕ ዝነበረ ተንኮላት ግን ንኩሉ ንህዝቢ ኤርትራን ንተጋዳላይን ዝሃሲ ዝሃርም ነቶም ውሑዳት ሰባት ከዓኒ ኣለልዩ ዘምፅእ ንህዝቢ ኤርትራ ከዓ ዘጥፍእ ዋዕላ እዩ ተገይሩ። ኣብቲ ዋዕላ እዚኦም ሰባት እዚኣቶም ኣብ 94 ዓመተ ምህረት እዩ እምበር ሕጂ ህዝባዊ ግንባር ንዴሞክራሲን ፍትሕን ከዓ ትብል ኤርትራ ትብል ቃል እውን ኣይኣተወታ። እቲ ቅድሚኡ ዝነበረ ውድብ ግን ምክንያቱ ተጋድሎ ሓርነት ኤርትራ ንኤርትራ ትጋደል ኣለኻ፣ ሓርነት ንኤርትራ፣ ተጋድሎ ሓርነት ኤርትራ፣ ጀብሃት ተሕሪር ኤርትራ ተባሂሉ። እዚ ሓደ ካብቲ ንኤርትራ ሽም ወሲኹ ዝኸይድ ነበረ። ድሓር ከዓ ህዝባዊ ሓይልታት ሓርነት ኤርትራ፣ ድሓር ከዓ እንደገና ከዓ መፂኡ ከዓ ህዝባዊ ግንባር ሓርነት ኤርትራ፣ ኩለን ኤርትራ ኣላት። ህግደፍ ምስ መፀ ግን ህዝባዊ ግንባር ንዲሞክራሲን ፍትሕን፣ እታ ኤርትራ ትበሃል እውን ብመደብ ካብኡ ተሳሒባ ዝወፀት እያ። ሽም ኢሳያስ እዩ ባዕሉ ዘውፅእ ንዝኾነ ይኹን ነገር፣ ዋላ ነቲ ዝሓለፈ ሜዳ ዝነበረ ክፍለ ሰራዊት 4፣ እንዳ 4፣ ክፍለ ሰራዊት እንዳ 23፣ ክፍለ ሰራዊት 31፣ ክፍለ ሰራዊት 44፣ ኩሉ እቲ ኣስማት ናይቲ ክፍለ ሰራዊታት ከይተረፈ፣ ዋላ ኣስማት ናይቲ ቁጠባና ኣስማት ናይቲ ኮሚሽን ዝበሃል ነበረ ኩሉ ብምርጫ ናይ ሓደ ሰብ እዩ፣ ብምርጫ ናይ ኢሳያስ እዩ። ምክንያቱ ከምቲ ሓንቲ ወይ ዝበልክዎ ቀድመ ኢሳያስ ኣብቲ ህዝባዊ ሓይልታት ምስ መፀ ነቲ ውድብ ዝእሰሩን ዝጠፍኡን ኣጥፊኡ ነቲ ውድብ ማዕረ ቁመቱ ገይሩ እዩ ሰሪሕዎ። ዘለቕለቕ ከም ዘይብሎ፣ እቲ ካምቻ ዘለቕለቕ ከም ዘይብሎ ማዕረ ቁመት እዩ። ህዝባዊ ሓይልታት፣ ህዝባዊ ግንባር ኢሳያስ ክነብረሉ ዝኽእል ኣጉዶ እዩ። ካልእ ዝኾነ ይኹን ኣብኡ ክነብር ኣይክእልን እዩ። ምስ ኢሳያስ መሲሉ ዝኸይድ፣ ንኢሳያስ ተሳሊሙ ዝኸይድ፣ ምስ ኢሳያስ ኣጣቂዑ ዝኸይድ እንድሕር ኮይኑ ክነብር ይኽእል እዩ። ምስ ኢሳያስ ዘይሰማማዕ፣ ንኢሳያስ ዘይመስል ሰብ እንድሕር ኮይኑ ግን ክነብር ኣይክእልን እዩ። እዚ ሓደ ካብቲ ኣብ መንጎ ህዝባዊ ግንባር ሓርነት ኤርትራን ህግደፍን ዘሎ ፍልልይ እዩ። ሕጂ ህዝባዊ ግንባር ሓርነት ኤርትራ ናጽነት ጋህዲ ዝገበረ፣ ልኡላዊት ሃገር ጋህዲ ዝገበረ፣ ኤርትራ ኣብ ውድብ ሕቡራት ሃገራት ተመስሪታ ባንዴራ ኣብ ኒውዮርክ ከተንበልብል ዝገበረ ታሪኽ ዝሰነደ ኤርትራውነት ናይ ብሓቂ ክብሪ ምዃኑ ዘረጋገጸን ዘመስከረን እዩ ተጋዳላይ። ኣብዚ ግንባሩ ተወጊኡ ከዓ ተሰዊኡ 65,000 መንእሰያት ሓድጊ ዘይገደፉ፣ ውላድ ዘይገደፉ ደቂ ተባዕትዮን ደቂ ኣንስትዮን ተሰዊኦም ናጽነት ኣምጺኦም። ናጽነት እምበኣር ሕጂ ዓስቢ ህዝቢ ኤርትራ እዩ። ካሕሳ ንህዝቢ ኤርትራ እዩ። ክልተ ሰለስተ ጥራይ ዘይኮነ ኣርባዕተ ሓሙሽተ ሽዱሽተ ካብ ሓደ ስድራ ቤት ዝተሰውኡ ኣለዉ። ዓስቢ ህዝቢ ኤርትራ ከዓ ነቲ መስዋእቲ ከም ዓስቢ ናይ ናጽነት ገይሩ ተቐቢልዎ። እዚ ከዓ ተጨውዩ ኢሳያስ እምበኣር እንታይ ክገብር ኣሎ ሕጂ? ሓደ ህግደፍ ዝበሃል ውድብ ወይ ሰልፊ ተመስሪቱ፣ ሓደገኛ ዝኾነ ኣዝዩ ኣዕናዊ ዝኾነ ሰልፊ ተመስሪቱ። እዚ ሰልፊ እዚ ተመስሪቱ ከዓ ንኹሉ ኣማራሲሕዎ። ንታሪኽ ናይ ህዝቢ ኤርትራ ኣማራሲሕዎ፣ ንክብርታት ናይ ተጋዳላይ ኣብ ጓሓፍ ደርቢዎ፣ ንጉዕዞ ናይ ህዝቢ ኤርትራ ኣዝዩ ሕማቕ ከም ዝመስል እቲ ምስሊ ገይርዎ። እቲ ህግደፍ ዝገብሮ ዘሎ ኣዝዩ ኣነዋሪ ተግባር ከዓ ንምሉእ ምስሊ ናይ ታሪኽ ጉዕዞ ናይ ሰውራ ኤርትራ ኣባላሽዎ። ስለዚ ኣብ ደገ ዘለኻ መንእሰይ ብፍላይ እዚ ምስልታት ናይ ህዝባዊ ግንባር ሓርነት ኤርትራን ምስሊ ናይ ህግደፍን ኣጸቢቅካ ክትፈልጦ ኣዝዩ ኣገዳሲ እዩ። ኣልማማ ንኹሉ ንሰውራ ኤርትራ ኣልማማ ምኹናን፣ 30 ዓመት ዝገበረ ሽፍትነት ኣልማማ ምኹናን፣ ንተጋዳላይ ህዝባዊ ግንባር ብኣልማማ። ምኽንያቱ ሓደ ዘራእቲ እኽሊ እንድሕር ተዘሪኡ ክጽህዮ ከለኻሲ ነቲ ጻህያይ ጥራይ ኢኻ ትምሕዎ እምበር ብሓንሳብ ንእኽልን ንጻህያይን እናምሓኻ እንድሕር ኬድካ እቲ ግራት ቦዲ ኮይኑ ይስተርፍ። ስለዚ ጻህያይ ክጽህዩ ከለኹም ፈላሊኹም ጻህይዎ። ጸላእትና በዓል መን እዮም? እዞም ሰባት እዚኣቶም ነዚ ክብርታት ናይ ህዝቢ ኤርትራ ኣመራሲሖሞ ዘለዉ፣ ንክብርታት ናይ ህዝቢ ኤርትራ ናብ ባዶ ኣውሪዶሞ ዘለዉ፣ ንታሪኽ ናይ ተጋዳላይ ህዝቢ ኤርትራ ኣብዚ ደረጃ እዚ ኣጸሊሞሞ ዘለዉ። ንሕና ህዝቢ ኤርትራ ከም ህዝቢ ኤርትራ ዝሰራሕናዮ ታሪኽ ምናልባት ኣብ ግንባር ናቕፋ ምፍራስ ናይ ግንባር ናደው ዝነበረሉ ግዜ ሓደ ካብቲ ናይ ዓዲ እንግሊዝ ናይ ታሪኽ ተመራማሪ ዝነበሮ ዳቪድ ቤዝልሰን ዝገለጾ ጉዳይ ንሱ ሽዑ ልክዕ እዚ ድሕሪ ውግእ ናይ ዲምቢንፉ ንመጀመርያ ግዜ ኣብ ዓለም ዝምዝገብ ዘሎ ታሪኽ እዩ ኢሉ። ሓደ ካብቲ ዝበሎ ኣነ ቀሪበ ናብቲ ግንባር ክመጽእ ከለኹ ሲ ሓደ ክንዲ እምባ ዝኸውን ዝተጨርሐ ሳናዱቕ ርኤ። ቀሪበ ምስ ርኤኹ ከዓ ኩሉ እዚ ካብ ጸላኢ ዝተሰርበ ኣጽዋርን ብረታትን መዳፍዕን ክሳብ ክንዲ እዚ ምስክርነት ዝረኸበ ህዝቢ ኤርትራ እዩ። ስለዚ ዝኸበርክንን ዝኸበርኩምን እቲ ፍልሊ ናይ ተጋድሎ ሓርነት ኤርትራ እንታይ ይመስል፣ ህዝባዊ ሓይልታትን ህዝባዊ ግንባርን እንደገና ከዓ መፅዩ ህግደፍ እንታይ ከም ዝመስል፣ መዓስ ተመስሪቱ፣ ኣድማ ናይ ተጋደልቲ ናይ 93 ተዘይነብር ህግደፍ ክምስረት እኽእል እዩ ዝብል ኣነ ገምጋም የብለይን። ምናልባት ኣብ ፖለቲካዊ ቤት ጽሕፈት እንታይ ከም ተዛረቡ፣ ኣብ ማእከላይ ሽማግለ እንታይ ከም ተዛረቡ ኣይፈልጥን። ግን እዚ ዝመፀ ሃንደበት ነቲ ናይ ተጋደልቲ ወይ ናይቲ ናይ ህዝቢ ዝነበረ ስምዒታትን ፍሕሓታን ንዕኡ ንምጥቋስ ተባሂሉ ዝቖመ ሓድሽ ፖለቲካዊ ቅርፂ ናይ መንግስቲ ህግደፍ እዩ። ስለዚ ከም ኩሉ ግዜ ንብሎ እዚ ነቕርቦ መደባት ዝያዳ ናብቶም ዘይበፅሕዎም ክበፅሕ ብዝተፈላለዩ ኣገባባት ንዘይሰምዕዎ ክሰምዕዎ እቲ ታሪኽ ናይ ነፍሲ ወከፍ ዕጥቂ ክኸውን ስለ ዘለዎ ሳብስክራይብ ኣብ ምግባር ተሓባበሩና። ስለ ኤሪትራና ብጽንዓት ዝስየፉ ህዝበይ ህዝበይ ዝብል መትከል ምስ ነደፉ ኣብ ጉዕዞ ፍጹም ዘይዕንቀፉ ስለ ዝኣሓላል ሃገር ብጃ ዝሓለፉ ዋላ ለዋቆ ዛሃገር ዋላ ለዋቆ ዛመሬት ዋና ለዋቆ ዛመሬት ዋንነቶም ሃገራውነቶም ዘዕበ ዋና ለዋቆ ዛሃገር ሓዲድካ ሰው ኣስላማይ ክስተናይ ከይፈለ ዋና ለዋቆ ዛሃገር መቓልሕ መዝሙሮም ኤርትራውነት ዝቓለ ንሓንቲ ኤርትራ ደሞም ዝዛረ ዋና ለዋቆ ዛሃገር። እምበኣርከስ ክቡራትን ክቡራን ሰማዕትናን ሎሚ ዝበልናዮም ትሕዝቶታትና እዞም ዝተኸታተልኩሞም ኮይኖም ንምክትታልኩም ኣዚና ነመስግን። ዝመጽእ ሰሙን ብኻልእ ትሕዝቶ ኢና ክንራኸብ። ክሳብ ሽዑ ሰላም ቅነ ንኹልና።